شلتوكنا جارقة مقورنا على شلتوكنا تاميترا والنبحرو سي تاميترا تاميترو النبحرو لاقى الشهر تاميترا والنبحرو قيدي الشهر تاميترا والنبحرو سي تاميترا تاميترو النبحرو سي تاميترا تاميترو والنبحرو قيدي الشهر لا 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 شلتوكنا جارقة مقورنا جارقة مقورنا مولا ما بيسنا جارقة مقورنا مولا شلتوكنا تاميترا والنبحرو سي تاميترا تاميترو النبحرو لاقى شهر تاميترا والنبحرو خيري شهرو سيتاميتر تاميتر والنبحر لاقى جغرو سلام تخطاتلت نايز channel كمي تخونو تبوكت كونو ناي وتر تمنيتنان بحقنانيو لومون كم وترو واقداسن وانا وانت حستوتات حزنا لكم مسينا لنا سامو داتا نايز مدام سانا كتشون حدما بخبر نعدمكم لايك ناقبركم اتيكم دما نايز مدامنا دقفو حقزو خنبل ندالي كم وترو ناتكم حقز ازيو واقداسيو ስለዚህ ላይክ ምግባራይ ትረስ ክብርት ሓፍቲ ሎማ ርእሲ ብዙሕ ናብ ቁሩብ ናብ ድራማ እውን ክድ ዝበለ ክትብልዎ ትኽእሉ ኢኹም ምክንያቱን ኣለና ከምኡ ዘብል መጀመርያ እስከ በዚ ንጀምር left instructions on what the US military should do if he's assassinated by Iran. Diplomatic talks are still underway between Washington and Tehran, but the president confirmed the ceasefire is over. Donald Trump left the NATO summit in Turkey in the older, more secure Air Force One because of security concerns. Donald Trump has issued his strongest warning yet to Iran, declaring that any attempt to assassinate him would trigger overwhelming military retaliation. Now, the statement came amid reports that Israel shared fresh intelligence with Washington about an alleged Iranian plot, prompting heightened security measures during Trump's recent foreign trip. እንታይ ይብሉና ኣለዉ መሲልኩም ማለት ኣይትስሓቁ ጥንቅቕ ኢልኩም እዩ ማለት ኣረ ሓደ ግዜ እኮ ዶናልድ ትራምፕ ምሕዳር ናቱን ህዝቢ ዓለም ሲ ብስሓቅ ዲ ክቐትሎ ሓሲቡ ዘሎ ወላ እንታይ ይኩም ርዳእ ቢና ኣሎ ኢራን ክትቀትሎ ሓሲባ ስለ ዘላ ዶናልድ ትራምፕ ደብዳቤ ፅሒፉ ኣሎ እንታይ ዝብል እስከ ምናልባት ከም ገለ ኢሉ ሰሊጥኩም ተቐቲልኩም ንሲ ለበዋናተይ ድሕረይ ዝመፅእ ሰብ እንታይ ክገብር ከም ዘለዎ ነጊርዎም ኣሎ ማለት እዩ እጂ ኖርማሊ ኢየሱስ ክርስቶስ ኣብ መስቀል ክስቀል ከሎ እንታይ ኢሉ በቶም ኩሎም ዝላገጹሉን ዝሃርሞን ኩላ ሕሊፎም ዝብዎ ዝነበሩ እንታይ ኢሎም ወጎይታይ ዝገብርዎ ኣይፈልጡን እዮም እሞ ይቕረበለሎ ሓደ ግዜ ኢየሱስ ክርስቶስ ክርስቲያን ኩና ወላ ካልእ ሃይማኖታት ንሃለወካ ከሎ ኢንፋክት ገለገለ ካብቶም ናይ ቡዲዝም ክኢላታትን ዝብልዎ ክርስቶስ ዝገደፎ ክርስትናን ክርስቲያን ዝነብርዎ ክርስትናን ዘመሳሰሎ የብሉን ይብሉ ሓቆም እዮም ናይ ብሓቂ ዶናልድ ትራምፕ በቲ ኢቫንጀሊካል ቸርች እንደ በቶም ክርስቲያን ዝበሃሉ ዝድገፍ ሰብ እዩ ተዲኹም ኣለኹም እቲ ክርስቶስ ዝብሎ ኩሉ ግዜ ሕገት ይቕረበሉ ብሓደ ገጽኩም ዝፀፍዓኩም ተኻለይቲ ገጽኩም እውን ኣይትኽእልዎ ክዳንኩም ዝወስደልኩም ቀሚሽኩም ኣይትኽእልዎ ኣይ ቲንክ ኣጌንስት ሎጂክ ኣይኮነ ናይ ክርስቶስ ፍቕሪ ማለት ፍቕሪ ሰቢኹ ኣብ መወዳእታ ድማ ክሳብ ተዕለተ ሞቱ ሳብ ዝሰቕልዎ እውን እንተኾነ ይቕረበለሎም ናበለ ይከይዱ እቶም ክርስቲያን ሎሚ ዘለዎ ብፍላይ ድማ ዶናልድ ትራምፕ እንታይ ክብል ዝፍትን ዘሎ ኣሜሪካ ሃገረ ክርስቲያን እያ ክርስቲያን ኣብ ኣሜሪካ ዘለዉ ጥራይ ዘይኮኑስ ወላ ኣብ ናይጀርያ ዘለዉ ክከላኸለሎም እየ ዝብል ዘሎ ስፈዳሓን ደለ ምኾነ ንሱ ሕጂ እንታይ ዝብል ዘሎ መሲልኩም እስራኤላውያን ኢራን ክትቀትለካ ትሓስብ ኣላ ኢሎም ምስጢራዊ ሓበሬታ ሰዲዶም ይበሃል ኣሎ ዶናልድ ትራምፕ ድማ እንድሕሪ ክትቀትሉኑ ኮይንኩም ድሕረይ ነቲ ዝመፅእ መራሒ ለበዋ ገዲፈሉ ኣለኹ ኢሉ ኣሎ እንታይ ዓይነት ለበዋ ኢልኩም እስከ ገምቱ ዶናልድ ትራምፕ እንታይ ዓይነት ለበዋ ክገድፍ ኢልኩም ትግምቱ ኣበል ብዳሓን ክንሰምዕ ኢና ምካብ ምግማትካ ቁርብ እንተሰማዕና ይሕሸና US president has a plan if Iran was ever successful in its efforts to assassinate him, telling the New York Post, "I've left instructions if anything happens to just literally bomb them at levels that they've never seen before."
أتسمع دونالد ترامب زي اندهر قتلهم نسي نت دحري زلو سي لبواسعي فقد يفلغ له أمريكا مع بلوا دحري إذا هاجر كم تخوني له ده لبوا خي قدف قلتوا عندهم سبزي كم دينا بمنازل أنا ننتهي له ده بس قد يفلو I left instructions استئزاز وكمان مرح قد يفلغ سودما if anything happens to me زخوني يقول من قد انت تقتله to just literally bomb them up انت قتلهم نسي تدبا قد يفوز لسي نخلاتهم قال بقالو دمسسوا ميلو زنا انت لبواد لي كانوا مشيت انت كبر زل خانيقه قد ما خازنه برو بريزنتات امريكا زغبر وندي تهلا بواد لي كان زدا سلام اورد له ملكا حاله بوا مقدف كامبر امريكا دا سرح دي قدف نسخا كون نغزيو زلخا باكوي خا كوتا باكو مثاليت كالك تكايو بومب مفنجار مچفጫፍ እንደማት መስረክ قصلي ስለዚህ ዶናልድ ትራምፕ حجة كوت في لا حدا سبني را فيسبوك كمزي انا بحكي حلوف كريستيان نديو دمثل دونالد ترامب سي كمن سي زي قبرو عينت قسطات يلا بزوع تقسطات سي قبري بزوع نجار يقبري دونالد ترامب سي نا املاخ لو كم زخونه ويون ني منقد املاخ وي كانوا كريستينا زكلاخل سب مخانو نخفلسي بزوع نجار يزخيد and the guys ابنا ابوس سمارت سبيو بتصح فوق لك ريق لغوس بلعي أنا دونالد ترامب هم دفتوت فلتيهم حركة بتدفتونا مغنيات دما نتخل مسيراتنا أمريكا بقى هذا سلازر الناس ولا مالتيو كله تزقبروه دونالد ترامب قد ميوز قبرو قد ميوز نبر ما راح تزي قبرو يقبر يلا كله زقبرو زلو قد ميو قبرو نيرمي كاو بزقاله ده ملكا قنداي بشفوني قبرو نيرم دونالد ترامب قد بقلتي نتزاربنا فكري زقبرو زلو تالاي دونالد ترامب ني ربحاناتي ترى يسرح يزبل برقص نفلت دونالد ترامب ربحوت سرح سبي كله تزقبره أنا يدقفه مالتي يكون كونجل أنت واحد دونالد ترامب هذا نيرترا جراك كلا لا نت جراك إنه وحيد على سلزة عبنا جريزي زبيرترا نايز بيرترا سمعت لك كان دونالد ترامب فتحها خايفة تراها فتويها قدني الجرا كالوت كميوز نبر مرحتي أبو أوباما جمير كحبابي لهم زقبره وزن نبرو أبقى دام يكفال تناي سكيورتي كونسل الجرا كلا على الكورن السينيور بريزيدنت دحريز ما بايدن زقبره ون أنت غني بعلو العيلو ولا عجي سلازي دونالد ترامب we have every reason دونالد ترامب كنفتوه انا لما انفستر سلازخونكو كم انفستر ستوك ماركت دياب كريبتو دياب قال انفست قبرت خين كان دونالد ترامب كنت فتوه قديتها يبلوك مالو because he does everything ان كم انفستر كترب حلو تخل من قديز قبر نخالو تزبي يربحو نتي انفست زي قبر نتي دخاب تحت زل يحجز no definitely not but at the end of the day كم سوق كان كاترو يخلها كم ترى سب مالتيو أبتي عودو طبعا زلنا كم ما كم يرتروحين كاترو يخلها دونالد ترامب صبوا يقبري معنا نيرترا زتكم نجار غير اللي I hope يقص له هو أنت تني إيران جن كم تري وزلهم ولا إيرانويان دونالد ترامب مخانو بريزنت حقو سميم مخانو دونالد ترامب كاردتات كله زي كفوتيو فلوتي كارتات ناتو انتاي كجبريو نيكست موف تاي كجبريا بزح ناخذ قمتن بمستير كتشنقنا يقبرا كان يدرب حيس لزقات فلكه كلها تزقبرا اب تويتر يا زلا راي تايدر ليك تا ترو سوشيال اب داونلود جيركا نيدو انا انتاي غير مسلكم ترو سوشيال زبالنا تو ابلكيشن الله بعلو نات كامباني زوننا مالتي نا داونلود غير ني دونالد ترامب فلو غير زلو تخيل انت اللي بتعلم تاي فلتني صقم انا زينا غلطي فنغرغ بي لي غير جن انتاي صقم اغاطي من مسلكم نبعلت دونالد ترامب نس بوست زغبرو كل كتكاتلو سرح لي زجكم ነገር ስለዝኾነ ዜና ኮይንሎ ካለ ግን ቆለጡ ጥቆን نس بوست زغبرو ሞደታ ይብሉን هذا سرعتኛ ነው ጥራይ ዝካተል ክገብራለኒ ይብላል ቆጅ ስሩሕን ጎህትን ሳቢሉ ገጽሕት ሕጽባብ ወላ ለይቱን ድቃስ ይብሉም ምስ ዶናልድ ትራምፕ ዝድቅስ ምስ ከውን ክላሎ እንታይ ፖስት ገይሩ ርዩ ነጥቁም ነገር ዘሎ ጥራይ ዝሪኤልና ማለት ይምበር ክንደይ ቆለጡ ጥቆይልና ፉል ታይም ስራሕ ነው ክንከታተል ኮይና ኢልና بزخونه الامريكا بريزيدنت كم دليتنا كنلاقص نقول كنساو نخل ግን ኒኩለር ኮድ ሰቢዱ ዘለዩ ስለዚህ ዝሰብዚ ቀሊል ሰብ አይኮነን ለበዋናቱ ድማ ፈሊጥኩም ኣለኹም ሚስተርና ጥራይ በሉ I think they know that he's the one person that they should be scared of. But despite Israeli intelligence reportedly suggesting there was a new kill plot from Iran, there's still hope. ዝስልታት ሪዎ ዘለዎም ፎክስ ሚድያ ደይ መደይሎም ኢራን ንዑናይ መቕታል ፍሉይ መደብ ከም ዘይብሎም ተረጋገፀ እዩ ግን again it's a part of the narrative shift ni Iran ንምጽላም ሓቢሎም ሓባቢሎም ናብ ኩናት ንክእትውዎ ዝገብርዎ ዘለዉ እዮም but people are really ኣብዝናትኩም ኣጀንዳታት ኣይንወድቕና ዝብል ሰብካ በዚሑ ኢሎም they know that ትሽጣራ ኩሉ ሰብ ፈሊጥዎ እዩ ማለት ንኩሉ ግዜ እናተላልካ ክትነብር ኣይትኽእልኒ ኢኻ someday ሓደ መዓልቲ ክፈልጥዎ እዮም ትሽጣራኻ ሓደ መዓልቲ ከለልዩኻ
and you cannot fool everybody all the time. كل ጊዜ ናሽካዕካ ናታለልካ በትን ናበልካ ምንባር ኣይከኣልኒ ኩሉ ጊዜ ከተሽካዕ ይትኽእልኒ ኢኻ ንሰብ at some point ሰብ ክፈልጠካ እዩ and they will stand against you. Let's say ኣብዚ ረኣዩ ሕጂ ዝብልዎ ዘለዉ who've been crapping on our relationship with Israel and what we do with Israel and our alliance with Israel. They gave us intelligence to help us keep our president from being assassinated. That's a good thing. Did they? So yet another piece of intelligence. كم تريوا زلهم زيهم كحجتهم دقفتنا يا نتنياهو إن إسرائيل تمت أدقتنسي إسرائيل سي من أمريكا ترب حلايا تشكعايا تبلس الله تبلو لا إسرائيل كم يكونون حلف حلفهم حجة كمان ني قبل أمريكا قبل البريزيدنت ناخذ برز قتلت نما قتلت توسينوز نبر حساب مستير إنتليجنسي بمنا الله يبلالو really like seriously أبغى دناتاتنا سنة رعد كبري دونالد ترامب نتنياهو زقتلوا مرحي منوتن بوليتيكان كانوا كلهم مرحتن أب سنة سرعات قبرنا تزنبر بقطع دونالد ترامب موتنا عخا سلوزبل وسقط لويا ميلكاسي دراما كتسرح كندم انتهى كبت intelligence نايسب كلها جزء في التنور لو يتعطوا but again people are really aware of these things and على جنك خبير غيرهم تقاتلوا لهم الله The Israelis that coincidentally helps their own cause, which is to push us further into this war with Iran. Well, John, is this intelligence we should be concerned about? I think they'd love it if we were, if that meant that we would shut up and go along with what they want to do, but I'm not so sure. But let's run through the actual evidence, what we know about this supposed plot. So earlier this week, during the NATO summit in Turkey, Trump said that there was an active assassination plot targeting, which you can see here. I'm number one on the kill list for Iran. They're lovely people. I'm number one. So I don't know. I can't tell you that, but I don't really care because I'm doing my job and I'm doing it, I hope, better than anybody's ever done it. So Donald Trump بحبشة انتايو زبلو زلوسي مجمري أنا Donald Trump إذا فتنا قد لازبلو زلو give us a break man this is not serious I mean Donald Trump كخمسة مش الله victim card مرة يدي فتوى ميديا كلها أنت أرمهان president كابز خون كفي وزلو كابز مرس كفي وزلو كنت هيدي victim كتصعد هيك على تجهمني تقدم ميديا أنت أريو كلهم نعيم كدوهم زدليو أبزخهم زخ قبرنا يمزليو كم زخ قبرنا يمزليو كوينات كتوهم يمزليو بالنيرو هجيكم كويناس لذاته وكل سبقت إيمو victim card سين اللي هج مالت نسخة خاتي establishment هجي نسخة خاتي mainstream سبعة أنت أركا victim كتصعد يخلون برنسخة victim كتصعد يخلونها معناته the highest power in the world lies in your hands تعبي سلطان تعبي يكلت أبي تكالو جنت هاي قبر إيران قاتلوني حسب له أنا مالت تسرحيت فلتوا يوم كابين لعل سرحوا يلن كبيت سرحيت سرح زلوا قال يزول من دونالد ترامب أتو ترامب الجخا هذا دونالد ترامب سيتيرا ما غنب لك أنا بزانا قتلي وتبعيلو زقبر زلوا دراماتات بعلوخات دراما نتا دراما خوينا استبقست بعلوخا الشافري بلالو anyway it's very very interesting but زنوريو زلنا قدام مالتيو تي قتل ديو أي قتلن ديو نتايو زقاتم زلو كمي زخون زلو أصني لنا رينا حجي نا إيرانن ورا إيرانن درو أب كبيد الفتاة نيم زلو نشتى ما بزعبات كنتات كنا نقرأكم. Two aircraft carriers is moving in the waters near Iran following days of renewed fighting. Those forces are gathering as President Trump issues a firm deadline for Tehran to publicly renounce attacks in the Strait of Hormuz. Madeline Rivera joining us now from Washington with the very latest. Good morning, Madeline. Hi, good morning. That's right. A flurry of diplomatic talks is underway to try and get this memo of understanding back on track. The U.S. maintains Iran violated the MOU when it attacked ships transiting through the Strait of Hormuz. To get confidence that Iran is serious about a peace deal, U.S. officials reportedly want Iran to admit they made a mistake. Per Axios, U.S. officials want Iran to publicly acknowledge the strait is open, commit to stopping attacks on commercial. كم تري وزلهم دونالد ترامب تي ام او يو ميتيو بقى كل بحالنا هنقبرينا زبل زنبرة قديفو بالعلم تحتن نتكوين نيران نافتت أولان مملاسة نافتي ام او يو كتملاس مو نافت زرب نخجمر بقطرن بخالن غيرو بزح يزل منن زقوايين زلو يزبحال زلو and they know سلمتاي زنقرات يقبرالو معناتو أمريكا برتو زخونت متكعتا كايدا ني إيران دما ستلت عبيلا تاقلن يوم كلنا غنيم really كوميدي نيرو تكونتات حجي كاريكم مبزحتو زيادة نقرات دقوي لندي بس حناتي حبريتا خمتسغلو انتاي مخانقن كنرينا حجي كم تري وزلهم انتاي زبلهم زلو بزا أكسيوس بحال حشوق دبالهم نسو مالتي كم مستير كوينو دوز قل بزي
ኢራን ጌጋ ከም ዝፈጽሙ ክእመኑ ክኽእሉ ኣለዎም ስለዚ ኣብቲ ወሽመጥ ሕርሙዝ ዝኾነ ነገር ክገብሩ ከም ዘይብሎም ኮሚት ቱ ስቶፒንግ ኣታክስ ኦን ኮመርሻል ቬሰልስ ኣብ ናይ ንግዲ መራኽብ መጥቃዕቲ ክገብሩ የብሎምን ይብሉ እቲ ክጠቕሳ ዘይደሊ ኩሉ ግዜ ወይ ክሽፍንዋ ዝደልዩ ግን እተን ናይ ንግዲ መራኽብ ሃሪመን ዝበሃላ ዘለዋ እንታይ ዝገበራየን ምባልካ ኣብ ቀፂሎም recognize that shipping lanes will remain open without tolls እቲ መስመር ኩለን ተንዘረባ ሰለስተ እንተሪኹመን ቬግን ንጹራት ኣይኮነን ነቲ ኩንነት ሓቢአን ነቲ ኣሜሪካ ዝጠሓሰቶ ዝሽፍነ ዓይነት እየን ዝኾነ ነዚ ነገራት ኢራን ክትቅበሎ ዝኸብዳ ይመስለንን ግን እቲ ቀንዲ ኣገዳሲ ሕቶ ሕጂ እውን እንተኾነ እቲ ናይ ኣሜሪካ ድራማ ክቕፅል ዲ ኣይቅፅልን ብሕጂ ክረአ ግን ቀጠር ይኹን ካልኦት ሃገራት ነቲ መስመር ንምፍታሕ ነቲ ነገር ናብ ዲፕሎማሲ ንምምላስ ብዙሕ ፃዕርን ብዙሕ ጉያን ይግበር ከም ዘሎ እዩ ዝንገር ዘሎ ነዚያ ክምለሰልኩም እየ but there is another story ኣብዚ እዋን እዚ ብዙሓት ሰባት ብዛዕባ ዝዛረብሉ ዘሎ ኣርእስቲ መዛረብ ኣርእስቲ ኮይኑ ዘሎ and that is Ukraine. Let's go to Ukraine. Ukraine's capital early Saturday with ballistic missiles. At least 10 people have been injured in the attacks, which damaged a non-residential building in one district. Smoke was reported rising over another neighbourhood, and an office building was left in flames. Well, let's get more now from our Ukraine correspondent, Gulliver Craig. These latest attacks, both... كم تريوا زلهم لومون تخنة يوكرين كبيد زخنة متقعت كم زوردا ካብ ራሻ ማለት ራሻ ከቢድ መጥቃዕቲ ከም ዘካየደት ከምኡውን ዩክሬን ኣብ ውሽጢ ራሻ ብድሮናት ጌራ ብዙሕ መጥቃዕቲ ትገብር ከም ዘላ ይነገራሉ ስለዚ ኣቲ ናይ ዩክሬን ራሻን ኩናት ድማ ብዝለዓለ መልክዕ ይቕፅል ከም ዘሎ እዩ ዝነገር ስለዚ ኣሜሪካ ኣብ ዩክሬን ትገብሮ ዝነበረት ኩነታት ትሰርሕ ስለዘየለ they are trying something new which is it's not new but something ኩሉ ግዜ ዝፃወትሉ ዝነበሩ ካርድ ቁርብ ንሓያል እዋን ግን ጠጠው ኢሉ ዝነበረ ናብኡ ተመሊሶም ኣለዉ Thank you very much. Happy to see you. How are you? Good. Older. No wiser. Good to see you. Thank you. ከም ትሪእዎ ዘለኹም ሌንሲ ገርሃሚ ዝበሃል እዚ ሞትን ኩናትን ዘለዎ መርዓ ይንዑ መርዓ ብለኩም ኣለኹ ናይ ኢራን ስለ ዝተዘሓሓለ ነቲ ናይ ዩክሬን ገለ ግበርቶም ናይ ኩናት ኣፅዋር ዝሸጡ ካምፓኒታት እንታይ ኢሎም ኣለዉ እዛ ጉዳይ መይታ እያ እዛ ናይ ዩክሬን እዛ ናይ ኢራን ጉዳይ ክትመውት ትኽእል እያ ክብለኩም ከለኹ ሰላም ክትመፅእ ትኽእል ማለት እዩ እዛ ጉዳይ ናይ ኢራን ክትመውት ስለ ትኽእል ንዓ ከምገለ ጌርካ እታ ናይ ዩክሬን ሓውእ ትወላ ኢሎም ኪየፍ ሰዲዶም ኣለዉ ምስ ዘለንስኪ ድማ ይራኸብ ኣሎ ንዑ ክገብር ኢሉ ጥራይ ግን ኣይኮነ ንፍሉይ መልእኽቲ ናብኡ ከይዱ ኢሎሞ እታ ፍልይቲ መልእኽቲ ናቱ ድማ ኣብዚያ ስምዕዋ Pleased to announce, as of about 30 minutes ago, we've reached agreement with the White House on a version of the Russian sanctions bill that they will support. It means it's going to become law. So when I get back to Washington, I'm going to go with Senator Blumenthal to the Republican and Democratic leader to see if we can find time to move this Russian sanctions package that will give tools to President Trump to help end this war. ከም ትሪእዎ ዘለኹም ኣበይ ኮይኑ እዩ ዝገብሮ ዘሎ ኣብ ታንክታትን ገለን ዘሎ ሙዚየም ድያ ኣብ ኬፍ ከይዲ እዩ ዝገብሮ ዘሎ ሓድሽ ዓብይ ዶናልድ ትራምፕ ንዓመትን መንፍቕን ኣቢሉ ኣብ ስልጣን ኣብ ፀናሓሉ ካብ መጀመርያ ክምረፅ ከሎ ሓንቲ ዘረባ ነይራቶ ኣብ መልሓሱ ዝተወቀጠት ዶናልድ ትራምፕ ኩናት ናይ ራሽያን ዩክሬንን ኣብ ቀዳሞት 24 ሰዓት ክፈትሖ ይብል ነይሩ ቀዳማይ 24 ካብ ድራማ ከይወፅእ ሓሊፍዎ ቀዳሞት 100 መዓልቲ ኢሉ ፈኪርልና ኣይሰለጠን ቀዳሞት 300 መዓልቲ ኢሉና ኣይሰለጠን ምናልባት ቀዳሞት 10,000 መዓልቲ ክብለና ኸውን ያደኖ ዝኾነ ተን 4 ዓመት ኣባ ከለዋ ሸተት ኢለን ክሓልፋ ኸለ ሕጂ ጠቕላላ መንገዲ ቀይሩ እገዳ ክገብር ነዚ ሰብ ዝሰዲድ ኣሎ ማለት እዩ ስለዚ ዶናልድ ትራምፕ ጉዳይ ናይ ዩክሬን ኣብ ዝሓለፈ ኣብ ናይ ኔቶ ዋዕላ እንታይ ኢልናኩም ንዘለንስኪ ኣፅዋር ንከፍሪ ነቲ ፔትሪዮት ሚሳይል ዝበሃል ንክሰርሖ ፍቃድ ሂብዎ ኢልና ስለዚ ዩክሬን ፔትሪዮት ሚሳይልስ ብዝቐልጠፈ ሰሪሓ ንሂዛ ፋብሪካታት ሃኒፃ ነፍሳ ክትከላኸለሉ ትኽእል መንገዲ ፍጠሩ ይበሃል ኣሎ በቲ ካልእ ድማ ንራሻ ድማ ብገዳ ጌርካ ምዕፃው ማለት እዩ ልክዕ ከምቲ ንኢራን ዝገብርዎ ዘሎ ስለዚ ናብ እገዳ ንመለስ ተኻለ ኩሉ ኣይሰርሐን እዩ ዘሎ እቲ ፕላን ስለዚ እዚ ሰብ እዚ ድማ ናብኡ ተሰዲዱ ኣሎ ናው እዚ ጉዳይ እዚ ክሰርሕ ድዩ ንኢራን ንራሻ ከምበርክኻ ድዩ ንኢራን በዚ ፑቲን በዚ ክሰዓር ድዩ I don't know and nobody knows actually but እንድሕር ተወሳኺ እገዳ ኣብ ልዕሊ ራሻ ክግበር ኮይኑ
قليل كونه يكونن معناته almost نكباب 5 عام زقربه كويناتنا نرزا لنا الراشا دما እዚ ዝግበር ዘሎ ስለምታይ ምዃኑ ነግራኩም ኣለና ምክንያቱ ከቢድ ዝኾነ ምንቅስቃሳት ይግበር ከም ዘሎ እቲ let me give you this for the good of the world. Yeah. This war is over. It's Japan's news agency. I just mean that we have the formula to end this war. ሕጂ እንታይ ናዚ እዚ ጉዳይ እዚ ቀሊል ጉዳይ ኣይኮነን ፑቲን ብሸበድበድ ንባዕሉ ናብቲ ኩናት ክሕይሎ ዝኽእል ዝበለ ዘበለ ኩነታት እዩ ዝገብር ዘሎ እዩ ዝበሃል ብዝኾነ እቲ ኩነታት እናኸፍአ ክኸይድ ከም ዝኽእልን ብዙሓት ክኢላታት ዝብልዎ ዘለዉ ዳርጋ እዚ ጉዳይ እዚ ኮይኑ ውዒሉ ሓዲሩ ንኤውሮጳ ኣብ ክትወፅኦ ዘይትኽእል ታኺላ ክእትዋ ዝኽእል እዩ ንኤውሮጳሲ መን ውይሉ የጥሕና ካብዚኦም ዝብሉ ዘለዉ እዚኣ ስምዑለይ እስኪ that the warmongering has taken on to a whole new level because also the economic failings, and we have to be honest, this is a massive failure across Europe. They're not able to compete anymore. And with weak economies, the whole EU project as a geoeconomic project is dying, and they're replacing it with geopolitical Europe, which is a militaristic view of Europe instead, where somehow Europe, fighting Russia will be the unifying idea. So this cosplaying the Cold War again. And also the weak economies, they believe that it can be revived. ሕጂ እንታይ ዝብል ዘሎ መሲልኩም ፕሮፌሰር ግለን ዲሰን ዝበሃል ኖርዌጃዊ ፕሮፌሰር ሓደ ካብቶም ተባዓት ንጉዳይ ዩክሬን ክኸውን ከሎ እቲ ዝተብዐ ኤውሮጳዊ ስኮላር ተበልናዮ ኣይበዝሖን እዩ ብዙሕ ፈተናታት ዘጋጥሞ እዩ ኤኒዌይ እንታይ ዝብል ዘሎ ኤውሮጳ ኢትስ ፋክት ጭብጢ እዩ ሓቂ እዩ ብቁጠባ ፌል ገይራ እያ ስለዚ ነቲ ብቁጠባ ተወዳዲራ ክትረኽቦ ዘይከኣለት ዓወት እንታይ ክገብርሎም እንጂ ነቲ ውግእ ከም ቁጠባ ተጠቒምካ ኣፅዋር ንምፍራይ ነቲ ፋብሪካታት መኻይን ዘፍሪ ዝነበረ ካልእ ነገራት ዘፍሪ ዝነበረ ክሰርሕ ስለ ዘይከኣል እንታይ ክንገብሮ ኣለና ይብሎ ብናይ ታንክታትን ናይ ውግእ ኣፅዋራትን ተኪና ነቲ ቁጠባ ከነንቀሳቕሶ ክንፍትና ይብሎ እዚ ዘረባ እዚ ኣብ ኩንነት ተመርኮሰ ኣይኮነን ምክንያቱ እቲ ቁጠባ ንኣብነት ናይ ጀርመን ካር ኢንዱስትሪ ብኣፅዋር ክትኮ ይትኽእል ኢኻ ክንዱ ዓይነት ክንዱ ብዝሒ ኣፅዋር ኣፍሪካ ሲመን ክገዛልካ ስለዚ ብሓፈሻ ናይ መወዳእታ ናይ ዓቕሊ ፅበት ጉዕዞ ኤውሮጳ ትኸይድ ከም ዘላ እዩ ዝንገር ዘሎ ናው ኢረዝቢን ዋይል ከምዚ ዓይነት ዜና ካብ ዘይሂበኩም ሓያለ ግዜ ሓሊፉሎ ግን እቲ ኩንነትካ ስምዕዎ ጀርመን ዘለኹም እዝንኹም ድግፍ ኣቢልኩም ስምዕዎ መርድእ ድመፀኩም ዘሎ Restructuring in Volkswagen's history. Up to 100,000 jobs on the line, 4 factory closures, and brand spin-offs, according to multiple German media reports. All by 2030. But what's behind Volkswagen's massive cost-cutting push? According to VW's bosses, nothing less than the brand's survival. We must cut our costs and become more profitable. Independent experts seem to agree. One could argue that these cuts should have been made years ago. The fact that they need to recalibrate the business or potentially face a slowdown. ከም ትሪእዎ ዘለኹም ንብዙሕ ግዜ ሓቢኦሞ ወይ እውን እናምሰልካ ኣምሰሉ እናገበርካ ክትከዶ ትፍትን ዝነበርካ ጉዕዞ ሪያሊቲ ውዒሉ ሓዲሩ ካርመካ ምዃኑ ፍሉጥ እዩ ኣብ ጀርመን ኣይኮኒክ ብራንድ ዝዓበየ ናይ ጀርመን ካር ኢንዱስትሪ ኣብነት ናይ ኢንዳስትሪያላይዜሽን ናይ ጀርመን ኣብነት ዝኾነ ፎልክስቫገን ኢንፋክት ኣብ ካልኣይ ኩናት ዓለም ሂትለር ዝመስረቶ ድዩ ምስ ሂትለር ርክብ ዘለዎ እዩ ኣብቲ ናይ ናዚ ግዜ ዝቆመ እዩ ኣብቲ ፎልክስቫገን ድማ ኣብቲ ውሽጢ ብራንድስ መነመን ኣለዉ እንተሪኢኹም ኣውዲ ኣሎ ቤንትሊ ዝበሃል ክቡር መኪና ናቶም እዩ እዚ መን ኢኻ ትብሎ እቲ ሓደ እዚ ላምቦርጊኒ እውን ናቶም ብራንድ ይመስለኒ ኣብ ውሽጦም እዩ ስኮዳ ሲያት there's a lot of brands within but the biggest ዝዓበየ ሓደጋ ወሪድዎ ዘሎ ዝበሃል ዘሎ እቲ ፎልክስቫገን እዩ ግሩፕ እዩ ግን እቲ ፎልክስቫገን ዝበሃል ካምፓኒ as such ዓብዪ ሽግር ወሪድዎ ከም ዘሎን እንታይ ክገብሩ ይፍትን ኣለዉ 100,000 ሰራሕተኛታት ሰጉ ስለዚ ነቲ 100,000 ሰራሕተኛ ንምስጓግ ድማ ዓበይቲ ፋብሪካታት ክዕፀዩ ገለገለ ናይቲ ፋብሪካታት ናብ ናይ ኣፅዋር ክቕየር እዩ ብዝኾነ ግን እቲ ቀደም ኣይትግበርዎ ዶ ከምዚ ዶ ተባሂሉ ቅድሚ ዓመት ፕሮቴስተስ ከምዚ ተቃውሞታት ገለ ይግበር ነይሩ እጂ ግን ግልፂ ኮይኑ ኣሎ ማለት እቲ ካምፓኒ ጠቕላላ ምውዳቕ ዶ ሓይሽ ወይስ ገለ ክፋሉ ምድሓን ሓይሽ ኮይኑሉ ሕጂ ስለዚ ዲስ ኢንዱስትሪ እዚ ናይ ካር ኢንዱስትሪ መርሴድስ ከምኡ ኣብ ሓደጋ ይወዲቕዎም ዘሎ BMW the same ሓደጋ
every car company ኣብ ኤውሮጳ ዘሎ ናይ ጀርመን ካምፓኒ ወላ እውን ናይ ጣልያን ካምፓኒታት እውን ተኾነ ኣብ ሓደጋ ይመጽዎም ዘሎ ስለምንታይ ዝሓለፈ 4 ወርሒ ጥራይ ስንታይ ርኢና ኣለና ኢልና ናይ ነዳዲ ፀገም ነዳዲ ሰማይ ተተኪሱ ስለዚ ክልተ መኻይን ኣለዋ ካብ ዕዳጋ ክትገዝእ መኪና ክትገዝእ ትደለኻ ሓደ ኤሌክትሪክ ካር እዩ ሓደ ድማ ነዳዲ ኣዝዩ ከቢሩ መሊሱ ድማ ክበላሾ ዝኽእል ዋጉ ድማ ላዕሊ ኤሌክትሪክ ካር ሕሱር እዩ ኤሌክትሪክ ድማ ካብ ነዳዲ ኣፀቢቑ ይሓይሽ ስለዚ which one do you buy እስከ ናብ ኤውሮጳ ኣብ ገለገሊኡ ኤሌክትሪክ ሕሱር እዩ ኣብ ካልእ ዓለማት ኤሌክትሪክ ሕሱር እዩ ስለዚ ኤሌክትሪክ ካርን እቲ ኖርማል እዚ ጋዞሊን ወይ ካዚ ኖርማል መኻይን ናይ ጀርመን ደፍርይዎ ዝነበሩ ጠለብ ናቱ መሬት ዘቢጡ ቻይና ዝዓበየ ዕዳጋ እዩ ዳርጋ ዝበዝሐ ሰብ ዝገዝኦ ዘሎ ኤሌክትሪክ ካርስ እዩ ናይ ዓዶም ብራንድስ ምክንያቱ መኪና ጥራይ ዘይኮነ ስማርትፎን ዓይነት ካይት መኪና ቻይና ተፍርዮ ደላ ብሕሱር ኣዝዩ ብሉፅ ዝኾነ ቴክኖሎጂ ዘለዎ ስለዚ ጀርመን they have no chance German has lost pretty much ኣብ ኩሉ ግንባራት ተሳዒራ already ኣሜሪካውን ኣይሓገዘትን ብታሪፍ ጌራ ድማ ነቲ ተሪፉ ዘሎ ዕዳጋ ናይ ኣሜሪካውን ዕድል ትቦም የላን ወይ እውን እቲ ፋብሪካታት ካብ ጀርመን ተዓፅዩ ኣሜሪካ ክኸይድ ክኽእል ኣለዎ እቲ ፋብሪካ ኣብ ኣሜሪካ ጌራ እታ ካምፓና እውን ተሰሪሓ ዕድል ኣለዎ ታሪፍ የብላን ኣብ ጀርመን ፋብሪካታት ጌርካ ግን ክትቅፅል ኣይትኽእልን ኢኻ ስለዚ እንታይ ዘርእየካ ጀርመን ኤውሮጳስ ብዓበያ ትንኮ ቴክኖሎጂ ዝነበሮ ኣብ ቴክኖሎጂ ዝበሃል ዓውዲ የለውን እንዲኦም እታ እንኮ ቴክኖሎጂ ኤውሮጳውያን ዝኽእልዋ ዝነበሩ ካር ኢንዱስትሪ እዚ ቪሄክልስ መኻይን ገለመለ እዩ ነይሩ እሳኻ ከመይ ኢላ ትኸይድ ኣላ ይርእይዎ ኣለዉ ስለዚ ኣም ፕሪቲ ማች እቲ ዘሎ ፀገም ብቐሊሉ ክፍታሕ ዝኽእል ኣይኮነን ቁጠባ ናይ ጀርመን ኢልኩም እዩ ቀደም እቲ መን ኢኻ ትብሎ ዮሴፍ መን እዮም ትብልዎ ፎሬን ሚኒስተር ናቶም ዝነበረ ኮነ ገይርዎም እዩ ቁጠባ ናይ ኤውሮጳ ፕሮስፔሪቲ ናይ ኤውሮጳ ብልፅግና ናይ ኤውሮጳ ምቾት ናይ ኤውሮጳ ኣብ ሰለስተ ነጥብታት ዝተመርኮሰ ኢልዎ ሰለስተ ድማ ጥፍአን እየን ኢልዎ ቀዳማይ ኣብ ሕሱርን ስሉጥን ጋዝ ካብ ራሻ ዝመፅእ ዝነበረ ሕልሚ ኮይኑ እሱ ተረሲዑ እዩ ባዕሎም ቆልዮም በሊዖሞ ጉሒፎም እዮም ኣሜሪካ ፀይታትሎም ይሃቡ ካልኣይ ዓብን ብሉፅ ዝኾነ ዕዳጋ ናይ ቻይና ከምኡ ድማ ብትሑት ዋጋ ክሰርሓሉ ትኽእል ፋብሪካታት ነይሩ ናይ ቻይና እሱ እውን ንኣሜሪካ ክሕግዙ ክብሉ ከሲሮም እዮም ቻይና ድማ ቀዲማቶም እዮም ቴክኖሎጂ ስለዚ ዋላ እቲ ናይ ቻይና ዕዳጋ እንተሎ መኻይን ናቶም ተጠላብነት የብሉን ቴክኖሎጂ ናቶም ተጠላብነት የብሉን ምክንያቱ ክልተ ነገር ኣወዳድሩ ቻይና ነዳዲ ሕሱር እዩ ዘለና ካብ ራሻ ብሕሱር እያ ትገዝእ ዘላ ኤውሮጳ ግን ብዕፅፊ ጀርመን ማለት እዩ ንኣብነት ናይ ኬሚካል ኢንዱስትሪ ኣለዎም ንበሎም ኬሚካል ኢንዱስትሪ ኣብ ጀርመን ኣሎ ኬሚካል ኢንዱስትሪ ድማ ኣብ ቻይና ኣሎ ክልቲኡ እዚ ብዙሕ ጋዝ ዘድልዮ ብዙሕ ኤነርጂ ዘድልዮ እዩ ብሰንኪቲ ምስ ራሻ ዝገበርዎ ናይ ጀርመን ካምፓኒታት ዕፅፊ ዋጋ ንጋዝ ንኤነርጂ ይኸፍሉ ኣለዉ ኣብ ቻይና ድማ ብሰንኪቲ እገዳ ናብ ራሻ ዝገበርዎ ኤውሮጳውያን እቲ ነዳዲ ካብ ኖርማል ብዕዳጋ ዘይኮነስ ካብቲ ዕዳጋ ዘሎ ብዝተሓተ ዋጋ ይገዝዎ ኣሎ ምክንያቱ እገዳ ኣብ ልዕሊ ራሻ ወሪዱ ስለ ዘሎ እቲ ነዳዲ ናቶም ካብቲ ኣብ ዕዳጋ ዘሎ ዝዋሓደ ዝገዝኡ ስለዘየለ ቻይና እያ ትገዝእ ስለዚ ቻይና ኮምፕሊትሊ ዓብ ኣድቫንቴጅ ተፈጢሩላ ዘሎ ናይ ጀርመን ካምፓኒታት ድማ ወይ ክፀንታ ኣለወን ወይ ድማ ፋብሪካ ናፅየን ንቻይና ክኸዳ ኣለወን ተን ለባማት ፋብሪካኦም ዓፅዮም ንቻይና ይኸዱ ኣለዉ ወይ ንኣሜሪካ ይኸዱ ኣለዉ ኣብ ዘዋፅኦም ኣብ ጀርመን ወይ ኣብ ኤውሮጳ ኮፍ ምባል ግን መዓልትኻ ቆፂርካ ንጥፍኣትካ ምድላው ምዃኑ ስለ ዝኾነ ስለዚ መራሕቲ ኤውሮጳ እቲ መራሒ ናቶም እንታይ ዝብል ዘሎ ጀርመን ውትድርናን ኣፅዋራታን ክትሕይል ኣለዋ ንፑቲን ንምውዳቕ ክብል ኣሎ ፑቲን ከይመፀካ ቁጠባኻ ለኪምካ ክጠፊ እዩ ዝበሃል ዘሎ ድማ ካብዚ ዝመፅእ ዘሎ ዝኾነ ከመይ ዝበለ ኢንዱስትሪ ዝነበረ ብሰንኪ ሕማቕ መርሕነት ጥዋዋ ዓቢሎሞ ዛንታ ክገብርዎ ንርኢ ኣለና ኢትስ ጎይንግ ቱ ቢ ቨሪ ኢንትረስቲንግ እዚ ሕጂ ሓድሽ ኮንሰፕት ዝገብርዎ ዘለዉ ብዙሓት ጀርመናውያን ሰርቫይቭ ክንገብር ኢና ዝብል እምነት ኣለዎ ውልሲ ኦንሊ ታይም ከንተል ምክንያቱ እቲ ፋንዳሜንታልስ እቲ መሰረት ናይቲ ቁጠባ ክሳብ ዘይቀየርካዮ ወይ ምስ ቻይና ወይ ምስ ኤስያውያን ፅቡቅ ዝኾነ ትሬድ ዲልስ ክሳብ ዘይገበርካ ምስ ኣሜሪካ ስምምዕ ክሳብ ዘይገርካ ልዕሊ ኩሉ ድማ ምስ ራሻ ፀገምካ ክሳብ ዘይፈታሕካ I don't think there is ዓብይ ተስፋ ጀርመን ክትዕወተሉ ትኽእል ኣነ ይረኣየንን ንሳቶም ከምኡ ዓይነት ስእሊ ከመሓላልፉ እዮም ዝፍትኑ ቢካዝ at the end of the day ተስፋ ምቑራፅ ከዋፅኦም ስለ ዘይክእል ኣነ ክሪኦ ከለኹ ግን I don't see ዝኾነ ይኹን ተስፋ ኣብ ጀርመን ክህሉ ይኽእል ዝብሎ ኣይርእን እየ ዘለኹ ምክንያቱ እቲ ፋንዳሜንታልስ መሰረት ከዕርኻዮ ክቕየር ዝኽእል ነገር የለን ስለዚ ኣገይን ወይ ከዓ ንፑቲን ስዕርካ ገለ ነገር ከተረጋግፅ ኣለካ which is very unlikely ካ ይበሃል እሱ ናው እንታይ ኢና ንብል ዘለና ኩነታት ናይ ዩክሬን ወየዳ ዩክሬን ስለ ዝብሉ እምበር ኢንዱስትሪያሊ ጀርመን ኤውሮጳ ብቁጠባ ከመይ ኢላ ትመውት ከም ዘላ ህያው ኣብነት እዩ
اب ديجيتاليزيشن يلون forget artificial intelligence and خالق عودتات سي بعجيهم كحسبوا وصم بعجيهم اخيباتات كقبروا له بزعبا زي قدايسي سو نتزلك يا خاطعك مجمريا نزلك يا خاطعك حريو دم كال صغير نزلوهم كعقب يكالون له فزي again ناي اوروبا كونتات tragedy it's a big tragedy it's such كيدو دماتري والله مزبزي هجي قراود قرايلو نتكونتاتنا يوكرين ما نابك على ملك كسغاغرو يزفتن زلو. If the Europeans embrace militarism for both economic and technological development, they don't have to make cars anymore in Germany. They can make tanks and artillery shells and drones. كم زاتري وازلو يا بوتين نزمصو زلو فتنا يرسلو زلو بينو ترايك سغرو زغل اقميه بلون سلازي he is teaming up with China. China teaming up to take down Starlink. This isn't some plot of some B-grade Russian spy flick. This is actually happening, at least according to an investigation by several Western media outlets. The Insider, Der Spiegel and Le Monde have come out with a new report. They say that Moscow and Beijing have hatched a plot, a three-pronged plan to destroy Starlink. As you know, Starlink is a satellite internet service. It is provided كم تري وزلهم راشان تشاينا نبزق بروجكتات حبراوي فينتشرز يقبرو خمسة لوي زنقر حركة بدما نزي انكو أبي أبكيناتنا يوكرين أبي ترادس أوز زلو ستارلينك سبحال بيلا ماسك زونن كامباني سبيس اكس مالتيو نعون موداق كل تيوم تحقاقيزهم تسقاتاتهم وهايدهم يسرحوا كم زلوي يمزنقرون أنا قا كل تيوم تحقاز اللي مثلا مغنياتو the Western media will never tell you this. عربا ميديا بزح كنقراكم ابزح حلفه 4 ساعات ويون 4 8 ساعات اب تشاينا هيستوريك ايفنت اقاتم وسدما كاب سماي زور ساتلايت نسماي سددو ساتلايت كمتي لماسك بسبيس اكس جيرو نتي منكركر قدم نسماي كيدا تملس كلاته منكركر تفنجريا ما عاد جنزب كفيل كلا حنسب كيدا تملس كلاته تفنجر الى ماسك دما بزا سبيس اكس تزبلت انجينيرين زغبرو نتي منكركر تمليسو كالاك زي خطقمل كم تخل جيرو ناي بحكي ريفولوشنري تكنولوجي تبعيل نيرو تشاينا تمال جيرات حلفه بعلتات سكسسفول زخونه اوبريشن جيرا معربا عالم تب حنت قاله يوصم زعبو سلامتاي they know for a fact انتاي لهم صحيفهم قاليهم الى ماسك شبت بدنا بلنتي سبيس اكس اي بي او زغبروا له حلفه نزي انتاي مصو خمزلو تشاينا كندمنتاي اتيقا كتطفوي لا مصيا خمزلا يوم زبلو نيرم زخونه كم تري وزلهم تحقاقيزهم اليوم كم خبروا ويس انتايو كون I'm not sure but تشاينا نفس وقف كامباني ناي إلى ماسك نفس وقف كامباناتو نعو كتف زغل كامباني حدا وي 3-4 اللوم كتفو زغل يزبلكم إلى ماسك نزغل هبتناتو متامتي ومجمريا تسلا إلكتريك كاري تسلا دما بعبيو اب تشاينا زغبرو اب شانغاي زغبرو فابريكا زغل مصيلو قدامت مكيناناتو نتا تسلا مرة زغزوها منهم تشاينا وين منيرو لومي تسلا نتي ناي تشاينا تودادرت كامبانيتات كودادرو ما يكلني زلو he has just one 3-4 زخونه مخاين موديلات قدمي شوعات عمدي ولا قال زغبر باني زقسقس زلو بعل بي واي دي الكا بعلتهم كالوت زغبرو زلو مخاين كن كالي ماكينه ناب تليفون قصم قيروم بعل شامي وسيخ كاغله مله سلازي he knows دونالد ترامب حزنه امريكان قالنا عصاصو يزغزل but China is coming very fast نتسلا تراجنا يكون دمصو زلو اب كل يوم دمصو زلو اب سبيس اكس مصو له اب زي ستارلينكس بالنا سوا انترنت China are doing ببصحي روكيتات نلعلي يسدلو انا كو عندي زي تزاري بندي I don't know مالت زهجرنا سي كابز كل تكنولوجي سي حدا نجر جيراسي سلمت دي تحقسنا هنا نبدلنا كل تكنولوجي نتغيينا ترى ناسي when are we going to see something كابز كل تكنولوجي نير تراويان نتمنى سيابي يرترا زلو طقم زغل معناته منسات يرتراين ساك ندي فطرت مخانم كن منتاي ابصبيب ነገር ይጓዩ ከም ዘሎ ከረኩም የሰነለ ቴክኖሎጂስ እንተዘልዎም ስክን ምንታይ መخدي ختم ቴክኖሎጂ እንተዘልዎ ዝኾነ ከመለሲና እዚ ቴክኖሎጂካ ውድድር ኒ ለማስክን ንዶናልድ ትራምፕን ለኻኺሙ ከይዝኽል ይብልለው መብዛሕት ግዜ ህንዳውያን ንቻይና ንምጽላም ቀዳማይ አጀንዳኦም እንዲዩ anyway I'm sorry እዚ ህንድ ዝበሃል ሃገርሲ it's just I don't understand ንቻይና ይትخلوان ይኹም just አቅሙኹም ድለዩ ዝብሎም ሲኖም ኣሎ ኣሜሪካው ናይ ትخلان ያግደፍ እንዲ ናይ ህንዲ ስለንቀና ሓደ ጸብጻብ ወፂሲ ካብ መናባብሮ ናይ ህንዳውያን ዚ እታሶም ኣዝዮም ዝንዕቋ ዝነበሩ ሃገር ጎረቤቶም ስሪላንካ መናባብሮ ናቶም ይበልጽ ኢሎም because ኣብ ህንዲ ዘሎ ድኽነትን ጸገምን ካሊ
in fact sorry هنداوያን كنكزنطل إلى يكون أبز خوني عينة وددرنا عالم ናይ ኦሎምፒክ እዚ ነገለ እንዳው ክዕወ ሰሚዕኩም ትፈልጡ ዶ not much ብዙሕ አይሰማዕን ኢኻ ስለዚ ጀነራሊ ብዙሕ ግዜ ኣብ ኣሜሪካ ክኸዱ ከለዉ ጽቡቕ እዮም ዝኸዱ ኣሜሪካን ካጸለየሞም ሎሚ ህንዳውያን ከጓንይዎም እዮም ዝውዕሉ ዘለዉ ብዝኾነ ቻይና ንኢለን ማስክ እንተወዲቓቶ ክትገድፈሉ ትኽእልኛ ብፍላይ እዚ ስታርሊንክ ዝበሃል ኣብዚ ኩናት ናይ ዩክሬን ንራሽያ ብዙሕ ዋጋ ዘኽፍሎ ዘሎ ምዃኑ ዝንገር እዩ and we'll see ቻይናውያን ንዑ ታክል ንምግባር ብዙሕ ቴክኖሎጂ መንኮርኮራት ንሰማይ ይሰድሉ ኣብዚ ስታርሊንክ has over 10,000 إلى 10,000 روكيتات ኣብ ሰማይ ሰዲድሎ ነቲ ኢንተርኔት ኣክሰስ ንምሕያል ኣነ እኳ ሓቃሽ ናይ ቻይና ክሳብ ማስክ መፅእ ኣይፈልጥን እየ ግን ኣብ ኣፍሪካ ሙቭ ክገብር ከለኹ ስታርሊንክ ክገዝእ ምዃነ እየ ዝሓስብ ዘለኹ because absolutely I know እቲ ናይ ስለያ ትካል እውን ከም ዝኾነ ግን ዓድና ኣብ ሃገርና ናይ ቻይና እንተመፅኡ ናይ ቻይና ካ ክትገዝእ ዘለካ but again እቲ ቻይና ክሳብ ክንዱ ክሳብ ዘይገበረ እቲ ኣብ ኤውሮጳ ኣብ ጎረባብትና ንኣብነት ተሪኹም ኣብ ኬንያ ሶማልያ ኡጋንዳ ሕጂ ኣትሎ ስታርሊንክ ስለዚ ዶሚኔት ይገብርዎ ኣለዉ ነቲ ኣፍሪቃ እውን ተሪኻዮ ከምዚ ኢሉ ኣብ ሰማይ ኮይኑ ኢንተርኔት ካብ ክትጥቀም ትኽእል ማለት እዩ ኦልራይት ንቐፅል ካብዚ ቀፂልና ናበይና ክንከይድ ናብቲ ኣንተ ጅምራ ኣቢልና ዝገደፍናዮ ናብቲ ናይ ከባቢና ኩነታት ክምለስ ኢና have already been given. Despite the tensions, Iran state media says the regime's foreign minister Abbas Araghchi is in Oman for negotiations. His focus is reportedly on the safe passage of vessels through the Strait of Hormuz. Araghchi saying Iran has so far kept its word, unlike the so-called U.S. Treasury Secretary who is violating Para 9 of the MOU. That violation follows other violations and missteps by allow that to happen? Are we willing to allow them to threaten all the ships that go through the Strait of Hormuz? Are we willing to allow them to continue to fund their terrorist proxies? Are we willing to have them go and continue their nuclear ambitions? The answer to all three of those is no. We don't like كم تريوا زلهم ناي دونالد ترامب نايتهم ريبابليكان بيزن كوينات كملسلهم بعد زيا نيكي هيلي عند بحالا كوينات نكملسلهم زقبروا زلو شبت بد ما عدي تغزريو I hope دونالد ترامب نزيناتهم هاديدن فغران سمعونا علمنا بزيد اللي كوينات ايتوان خون but they're really pushing him ناب كوينات كنتو نتجمر كاسرح ودايو نتعيو ودايو نتسرح زازم يبلو ولو but the results another talk in town A phrase to send shivers of fear along the global supply chain. In February, the Iran war shut down the Strait of Hormuz and triggered the largest oil supply disruption in history. That froze 20% of the world's oil. Hundreds of thousands of containers were stranded, and renewed fighting in the Gulf region between the US and Iran, the worst since the two nations signed an interim deal in June, has given fresh urgency to the need to think of a long-term solution. A new report from the Atlantic Council argues that we can no longer rely on a single linear trade route through the Strait of Hormuz. Only a network of corridors is a reliable hedge against Middle East choke point disruptions. We would have 4 nodes: Oman, Saudi Arabia, Egypt, and Syria via Jordan. እንታይ እዮም ዝብሉና ዘሎ መሲልኩም ብሓፈሻ እዚ ኩናት ናይ ኢራን ሓደ ነገር ኣኪድሎም ኣሎ ምክንያቱ በዚ መንገዲ እዚ ንክንደይ ክትቀፅል ትኽእል ምክንያቱ እቲ ቾክ ፖይንት ዝበሃል ጠቕላላ ዕድል ዝህብ ኣይኮነን እዮም ዝብሉ ዘለዉ ኣብ ካልእ እውን ከሪአኩም እየ ወሽመጥ ሕርሙዝ ንዑ ሰጊርካ ካልእ እንታይ ክግበር ይኽእል እዩ ዝበሃል ዘሎ ስለዚ ከም ትሪእዎ ዘለኹም ወሽመጥ ሕርሙዝ ጠቕላላ ገዲፍካ ከመይ ጌርካ ካልእ ኔትወርክስ ጌርካ ክሰግሮ ትኽእል እዮም ዝብሉ ዘለዉ what they just not telling you is መጀመርያ እዞም ነገራት እዚኣቶም ንክግበሩ ክንደይ ዓመታት ክወስድ እዩ ከም ትሪእዎ ዘለኹም ወሽመጥ ሕርሙዝ ጥቕሚ ከምዘይብሉ ክንገብሮ ኢና ኢሎም መንገዲ ብፅርግያታት ዝግበር ዘሎ እዩ ክንደይ ክፋል ናይ ንግዲ ካብ ፅርግያታት ክቕፅል ዝኽእል ንኣብነት ረዩ ነቲ ብመሬት ገይሩ ከይዱ ብስዑድያ ገይሩ ኣብቲ ያኑቡ ዝበሃል መዝበፅሒ ካብኡ ብመርከብ ገይሩ ዝቕፅለሉ መንገዲ ክትገብር ኣለካ በሃል ኣሎ ካልእ ብጆርዳን ገይሩ ንእስራኤል ረጊፁ ገለመለ ዝኸይድ መስመር ብሱርያ ገለ ገይሩ ዝኸይድ ካልእ ድማ ቀጥታ ከይዱ ናብ ወሽመጥ ስዊዝ ከናል ኣቢሉ ዝወፅእ ማለት እዩ እዚ ከዓ እንታይ ተሪካ ንቀይሕ ባሕሪ ብፍላይ በዓል ኤርትራ ዘለዎ ቀይሕ ባሕሪ ጠቕላላ ولا حنت زي بلو قديفكا نعو سجيركا خد كدولو تخل من قدي زبال زلو ولسي مالت بزع تيوريتات يزقبر زلو بزع كونسبتس بزع فتنتات يزقبر زلو زي بلو زلو عجيني إرترا صبغا يكونن حقا مزراب اوف كورس نحن خاط مسمرنا هنقدي ربح زل لنا ويونا بزع زخاعبتنا يكونن قن لو مثل زي سلزي ربحنا له بعلف اللي كنبلو نخل قرا يكونن نزي سلز قبر وخا ንገብሮ ነገር እውን የብልናን ምክንያቱ ካብ ቁፅጥርና ወፃኢ እዩ ካብ ቦታና ዝረሓቐ እዩ እዚ ነገር ዝክፍፀም ኣይንደለን ኢና ቀይሕ ባሕሪ ስቲል ረለቫንት ክኸውን
ندلينا ግን በዚ ዝገብርዎ ዘሎ ክንዲ ዝገበርካ ቴክኖሎጂ ተመስረትካ ነቲ ብመራኸብ ዝግበር ብሚልዮናት ዝቁፀር ዓበይቲ ኮንቴይነራት ተሰኪመን ዝኸዳ መራኸብ ብመኻይንን ብትሬንን ጌርካ ክትቅይሮ ዝሕሰብ ኣይኮነን ገለ ነገር ከተጉድል ትኽእል ትኸውን ንገለገለ ነገር ክሰግር ትኽእል ትኸውን ግን ጀነራሊ I don't think this is going to work but still ከም ፋንታዚ ከም ቲዮሪ ኣብ ዘረባ ከም ዘሎ ንሪኦ ኣለና ግዳ ሓቂ እዞም ነገራት እዚኣቶም ኣይመፁን እዮም ወይ እውን ሓንቲ የጋጥምኒ ኢልካ ዝድቅሰሉ ጉዳይ ኣይኮነን ግን እቲ ዓለምሲ ኣብ ከመይ ዝበለ ዝተፈላለየ ሲናሪዮ ፕላኒንግ ከም ዘላ ንምርኣይ ዝኣክል እዩ ማእሲኡ ክመፅእ እዚ መፂኡ ከንታይ ፅልዋ ክህልዎ እዩ ንሕና ብኸመይ ንፅለዋ ቦ ክንምንታይ እንታይ ሽሙ ክገብረና ኽእል I don't know but for sure እዚ ነገራት እዚ ኣካል ናይቲ ዝረአ ዘሎ ውድድር ኣብ ዞባ ኣብ ከባቢና ዝግበር ዘሎ እዩ ንሕና ድማ ነቲ ዘሎ ኩነታት ናራና ናባኻትኩም ከነብሎ ኢና ሕጂ ቀንዲ ንዓና ዘገድስ ናይ ዞባና ስለ ዝኾነ ናብ ዞባና ክንሓልፍ ኢና ላይክ ምግባር ኣይትረስዑ እናበልና ኢና 130 ሚሊዮን ህዝብ ያላት በኢኮኖሚና በህዝብ ቁጥር የቀጠናው ግዙፍ የሆነችው ታሪካዊቷ ኢትዮጵያ በባህር በር እጦት ብቻ ታንቃ እንድትቀጥል በዙሪያዋ የተዘረጋው ስውር የጂኦፖለቲካ ድር እውነታው ምንድን ነው? በአሁኑ ወቅት ግብፅና ሻዕቢያ ከሌሎች ኃይሎች ጋር በመሆን በአንድ ትልቅ አጀንዳ ላይ ስትራቴጂካዊ ውህደት ፈጥረዋል። እርሱም ኢትዮጵያ በምንም ታምር ወደ ባህር እንዳትደርስ ማድረግ የሚል ነው። ይህንን አካሄድ ዓለም አቀፍ የደህንነት ተንታኞች የመዳረሻ መከልከያ ቀለበት ብለው ይጠሩታል። ለረጅም ዓመታት የኢትዮጵያ የባህር በር ጥያቄ ሲነሳ የሚታየው በኢኮኖሚ መነጽር ብቻ ነበር። ከፍተኛ የሎጂስቲክስ ወጪ፣ በየዓመቱ ለጅቡቲ ወደብ የሚከፈል በቢሊዮን የሚቆጠር ዶላር እዚ ትሪእዎ ዘለኹም ኣብቲ ሃገራዊ ቴሌቪዥን ኣብ 2 ቻነላት ወሪዱ ዘሎ እዩ ስለምንታይ ከምዚ የርእየኩም ኣለኹ ሕቶ ናይ ኣፍደገ ባሕሪ ዝብል መን ይዓፅወና ኣሎ ብኸመይ መንገዲ ንዕሸግ ኣለና ዝብል ኣብ 2 ቦታታት ድማ ኣርቲክል ፅሒፎም ኣለዉ እዚ ግን ምስ ምንታይ ከተሓዝዎ ይፍትኑ ኣለዉ ሓደ ናይ ባሕሪ ሕቶ ብኸመይ መንገዲ ኣንጻር ኢትዮጵያ ውዳቤ ይግበር ከም ዘሎ ክገብሩ እዮም ግን ናይ ኩናት ቋንቋ ናይቲ ብልፅግና ለቢስዎ ዘሎ ተላቢስዎ ዘሎ ወይ እውን ዝደፍኣሉ ዘሎ ኣጀንዳታት ከርእየና ስለ ዝኽእል እዩ እቲ ናይ ታሪኻዊ ብፅሒት ዶ ድርሻ ዶ ወላ ጉርሻ እናበሉ ዝዛረብዎ ዘሎ ድርሻ የብልኩም ወላ ጉርሻ ኸ ንሕና ንብል ዘለና እንታይ ይብሎ ምሕፅር ኣቢልና ኣብዚ ክነርእየኩም ምቕርቃር ኮንቴይንመንት ኢትዮጵያ ትቕርቀር ከም ዘላ እዮም ዝዛረቡ ስለዚ እዚ ጉዳይ እዚ ንሕና ንቕርቀር ኣለና ሕቶ ናይ ኣፍደገ ባሕርና ፀላእትና ቀርቂሮም ሒዞምና ኣለዉ ንቅድሚት ክንከይድ ኣይደልዩን እዮም ዘለዉ ንሕና ኣብ ባሕሪ ክንወፅኡ ይደልዩና ኣለዉ ንሕና ነዚያ ሕጂ ካበየ ማምፅኦም መሲልኩም መጀመርያ ማሕበረሰብ ዓለም ብዛዕባ እንታይ ይዛረብ ከም ዘሎ ይፈልጡ እዮም ማሕበረሰብ ዓለም ብዛዕባ ኣብ ባብኤል መንደር ክግበር ዝኽእል ኩነታት ሰፊሕ ዝኾነ ዲቤትን ዘረባን እዩ ዝካየድ ዘሎ ስለዚ ንሱ ምስኡ ከተሓዝዎ ይደልዩ ኣለዉ ነዚያ ክመልሰያ ካልእ ብሃገራዊ ቴሌቭዥኖም ዝገብርዎ ዘለዉ ረእዩ እዚ ከዓ ኩሉ ናብ ኩናት ዘንፍት ምዃኑ ብዙሓት አርቲክልስ በለኽ ክብሉ ንዑ ክገልፅዎ ዝፍትኑን ከርእየኩም እየ After the northern Ethiopia conflict went quiet, is Tigray being dragged back into another conflict? Getachew Reda, the Ethiopian Prime Minister's advisor on East African affairs and a former TPLF insider himself, warns of a new crisis. And on the ground, reports of young people being forced into uniform all over again. For Getachew, this is nothing more than the warmongering instinct of an illegal TPLF group, a way to evade accountability that peace would eventually bring. ሕጂ እንታይ ኢና ንሰምዕ ዘለና ነዚ ጌታቸው ረዳ ዝገበሮ ኢንተርቪው ምስ ናይ ህወሓት ሰባት ኣቀናቢሮም እንታይ ክገብርዎ እዮም ዝፍትኑ ዘለዉ ንኩናት ህወሓት ይዳሎ ከም ዘለዎን ነዚ ኩነታት እዚ ድማ ክራይሲስ አለርት ብምባል ንማሕበረሰብ ዓለም ብእንግሊሽ ገይሮም ከእምንዎ እዮም ዝፍትኑ ዘለዉ እዚኣ ነገር እዚኣ ግን ኣሰብዒና ክንሪኣ ኢና ንህወሓት ንምስይጣን መጠነ ሰፊሕ ፕሮፓጋንዳ እዩ ዝካየድ ዘሎ ስለምንታይ ብርግፅ እቲ መራሒ ንዑ ዝመርሕ ዘሎ ነቲ ካምፔይን ዝመርሕ ዘሎ ጌታቸው ረዳ እዩ ንሱ ኣብ ቅድሚት ኮይኑ ንጎምሸትን ብዛዕባ ዝዛረብ ዘሎ ጌታቸው ረዳ ኣካል ናይቲ ህወሓት ስለ ዝነበረ ተሰማዓነት ክህልዎ ገለ ክፋል ናይ ሕብረተሰብ ናይ ትግራይ እውን ከኣምነ ይኽእል ኣብቲ ማሕበረሰብ ዓለም ድማ ምስ ህወሓት ኣብ ዝሰርሕሉ ዝነበሩ ኣብዚ ዝሓለፈ እተይ ኣብ 2000 ጀሚሩ ወላ 2018 ጀሚሩ እንተበልና ድሕሪ ኣብ ምምፁ ናይ TPLF ገጽ ናብ ምዕራባዊ ዓለም ጌታቸው ረዳ እዩ ነይሩ ወሃቢ ቃል ኮሚኒኬተር ናቶም ገለ መለስ እዩ ነይሩ ስለዚ ብኡ መንገዲ ተገይሩ ከም ትሪእዎ ዘለኹም ነቲ ዝነበረ ኮኔክሽንስ ምስ ምዕራባዊ ዓለም ሒዝዎ ኸይዱ ንዑ ተጠቒሙ ድማ ሕጂ ኩላቶም ነቲ ኣብ ልዕሊ ኣብ ዝነበሮም ኣሉታዊ ትክክለኛ ዝኾነ ኣሉታዊ ስእሊ ቀይሮም ናብ ህወሓት ንክቕይርዎ ለይትን መዓልትን ዝጓየ ዘሎ እዩ
ስለዚ ንትግራይ ከይተበገሰ ከሎ ክወድቕ ናይ ትግራይ ቃልሲ ወይ ናይ ትግራይ መኸተ ከይተበገሰ ከሎ ክፈርሰሉ ዝኽእል ንምግባር ኩሉ ዝከኣሎ እዩ ዝገብር ዘሎ እቲ ሚድያ ድማ ገጭፍ ዝኾነ ካምፔን ወይ ከዓ ጫውጫውታ ፈጢሩ ኣሎ ትፀገም መብዛሕትኡ ኣብ ህዝቢ ትግራይ ተቐባልነት ዝረክብ ዘሎ ይኮነን ግን ከፊል ናይቲ ህዝቢ ትግራይ ኣብ ኣዲስ ኣበባ ምስቲ ናይ በዓል ጌታቸው ረዳ ሰፊሩ ስለ ዘሎ ፅልዋ የብሉን ክበሃል ኣይክእልኒ ወይ እውን ሸለል ተባሂሉ ክስገር ኣለዎ ክትብል ኣይትኽእልኒ ኢኻ ኣብ ነፍሲ ወከፍ ዘረባ ድማ ሻዕብያ ኮይኖም ዝገብርዎ ዘለዉ ዝብል ዘረባኻ ተደጋጋሚ ትሰምዕ ምክንያቱ ንብልፅግና ያይ ተጎሪሑለይ ተሸጢሩለይ ተባሂሉ እንድዩ ብሓንቲ ዑፍ ብሓንቲ እምኒ ንክልተ ሰለስተ ዑፍ እዮም ዝብሉ ዘለዉ ምክንያቱ እንድሕሪ ንህወሓት ትነቅፍ ኣለኻ ህወሓት ክትነቅፍ ከለኻ ኩሉ ግዜ ንመን ኢኻ ትረብሕ ትሃርምካ እዮም ዝብሉ ሻዕብያ ጎኑ ጎኑ ኣሎ ምክንያቱ ሕቶ ናይ ኣፍ ደገ ባሕሪ ዶ ናይ ገለ ዶ ንብሎ ዘለና ቀደም ወደይ ህወሓት እዩ ከም ዝረኽብዎ ገይርዎም ብዝብል ንክልትዩ ከላግብዎ ስለ ዝፍትኑ እዚኣ ተገልግለና እያ ዝብሉ ዘለዉ ኣብዚ ሓደ ኣርቲክል ወፂኡ ኣሎ እንታይ ዝብል ናብ ትግራይ ኩናት ክገብር ኣቢ ከም ዝኽእል ስለዚ ብዙሕ እዩ ከምዚ ዝወፅእ ዘሎ ዋላ ኣፍሪካን ኢንቴሊጀንስ ዋላ ገለ ዝብል እውን ተመሳሳሊ ኣርቲክል ኣውፅኡ ኣሎ እንታይ እዮም ዝብሉ ዘለዉ ኢትዮጵያ is sliding towards a new ትግራይ war ኢትዮጵያ ናብ ሓድሽ ናይ ትግራይ war ተኣትኾም ዘላ በዚ ኢንተርናሽናል ክራይሲስ ግሩፕ ዝወፀ እዮም ዝብሉ ዘለዉ is Ethiopia sliding towards a new ትግራይ war እዮም ዝብሉ ዘለዉ I don't know we'll see እጂ ገለ ካብቲ ዝብልዎ ዘለዉ ከረየኩም ولا هو حتون ارتكل او تيلو مجلس او تيلو معناته ابي احمد نبانات كوينات كوج يدنادن الله زبل مجلس او تيوم كم زلو كريكم تناتهم ونسو حاوسنا خنريو نغلينا جنتاي زبل زلو ابزي 2020 وور ابتي اسرع او كوينات ناي تግራይ زغاطمن عمه كم ግምት ወሰዱ ወይ ብላሎ a great war described as one of the deadliest conflict of the 21st century ታብ እስራ ዝተገበረ ኩናት ኣብዚ ሕጂ ዘለና ዘበን 21 ዘበን እቲ ዝኸፈ ኩናት ክበሃል ይኽእል ኢልዎ ከም ቀዳማይ ኩናት ዓለም ዝነበረ ስታይል እዩ unlike typical African insurgencies it was a conventional war with massive troop movements and high casualty rate ናይ ቀርኒ ኣፍሪካ ኩናት ብፍላይ ድማ ኣብ ኢትዮጵያ ዝግበር ኩናትን ናብ ኤርትራ ገፁ ዝግበር ኩናትን ኣብ ካልእ ኣፍሪካ ካብ ዝግበር ኩናት ፍልይ ዝበለ እዩ ሕጂ ድማ ኣብ ሱዳን እውን ንሪኦ ዘለና ኣብ ካልእ ኣፍሪካ ጠርቋሽ ኩናት እዮም ዝገብሩ ንሽተይ ተተኻኺሶም መንግስቲ ተቐይሩ ገለ ትሰምዕ ናይ ቀርኒ ኣፍሪካ ብፍላይ ድማ ኣብ ኤርትራ ኢትዮጵያ ዝግበር ኩናት መስካክዒ ኩናት ምዃኑ እዩ ሕጂ ድማ ኣብ ኢትዮጵያ እውን ተሪእና ብዙሕ ሰራዊት ናይ ፋኖ እንተሪእኻዮ ዋላ እውን ፋኖ ንኣብነት ከምቲ ዝድለ ከምቲ ብዝሕናቱ እቲ ኩናት ናይ ትግራይን ናይ ኢትዮጵያን ናይ ትግራይን ናይ ኤርትራ ወይ እውን ኤርትራ ምስ ኢትዮጵያ እዚ ኩናት እዚ ግን ኣዝዩ ሕማቅ ኩናት እዩ ዝካየድ ስለዚ ኤርትራ እንተወሓደት ኣልያ ኣላ ኣብ ትግራይ ክግበር ዝኽእል ሕጂ እውን እንተኾነ ከቢድ ኩናት ክኸውን ከም ዝኽእል እዮም ዝነግሩ ዘለዉ warning experts note that the international community including the US failed to prevent the war despite clear warning signs in 2020 ወላ እውን ኣብ እስራ ኣሜሪካ ይኹን ካልኦት ሃገራት ንጹር ዝኾነ ናይ ኩናት ኣንፈትና ተራእዮ ከሎ ጠጠው ከብልዎ ኣይከኣሉን ውፅኢት ናቱ ድማ ብዙሕ ሰብ መይቱ ኢንፋክት ኣብዚ ቀረባ ዝወፅእ ሓበሬታ ጀዋር ዘውፅኡ ሓበሬታ ዝብሉ ሽዑ ኣምባሳደር ናይ ኣሜሪካ ብኢትዮጵያ ዝነበረ ንኣብይ ኣሕመድ ኩናት ንክጅምር ይደፋፍኦ ከም ዝነበረ ኣክንጠጠው ዘብሎ ኩናት ንክጅምር ንኣቢ ይደፋፍኦ ከም ዝነበረ እውን ተገሊፁ ይብሉ ስለዚ እንታይ ማለት እዩ ኣሜሪካ ትደልዮ ዝነበረት ኩናት ሕጂ እውን ልክዕ ነዚ ኩናት ሕጂ ክግበር ተኮይኑ ኣሜሪካ ትደልዮ ከም ዘላ ምልክት ኣሎ እዩ እንተወሓደ ኣሜሪካ ጠጠው ከተብሎ ትኽእል ዓቕሚ ነይርዋ እዩ ኣቢ ኣብ ኢዶም እዩ ዘሎ ብኣይኤምኤፍን ወርልድ ባንክን እዩ ዝንቀሳቐስ ዘሎ ስለዚ ንኣቢ ጠጠው ከተብሎ ኩናት ትዝቐለለ እዩ ንኣብነት ንሻዕብያ ጠጠው ከተብሎ ገለ እንተሓሲቡ ንሻዕብያ ጠጠው ከተብሎ ማራ ከቢድ እዩ እንታይ ክትገብሮ ትኽእል እገዳታት ፈቲንካ ኢኻ ንኢትዮጵያ ግን ኢትዮጵያን ኤርላይንስ ዝበሃል ኣለዉ ንእሽተይ መጠንቀቕታት ሂርብካ ኣባ ከለይ ጠጠው ዝብል ምክንያቱ ፍራጃይል እዩ ትቁጠባ ናቱ ብቐሊሉ ክፅሎ ዝኽእል ኣሜሪካ ድሌታ ክትገብሮ ትኽእል እያ ድሌታ ክትገብሮ ትኽእል እያ ስለዚ ኩሉ እዚ ኣቢ ዝገብሮ ዘሎ ዕንደራ ብፍቓድ ናይ ኣሜሪካ ምዃኑ ርዳእና ክኸል ኣሎ ኣሜሪካ ሸለል ስለ ዝበለቶ እዩ ለንቀነ ሕጂ ኣብዚ ዝሓለፈ 14 ሰዓታት 48 ሰዓታት ኣምባሳደር ናይ ኣሜሪካ ብኢትዮጵያ ዘሎ እቲ ኤርቪን መንሲንገ ዝበሃል ምስ መን ተራኺቡ ነይሩ ምስ ናይ ኢትዮጵያ ኢንቴሊጀንስ ሰርቪስስ ናይ ስለያ ናይቲ ርድዋን ሁሴን ዝበሃል ኦፊስ ተራኺቦም ሓባራዊ ስራሕ ክሰርሑ ምዃኖም ነቲ ኣብ ኢትዮጵያ ዘሎ ግርጭት ዘጋንኑ ወይ እውን ዘጉልሑ ዘለዉ ሚድያታት ይኹን ካልኦት ባእታታት ኣብ ደገ ዘለዉ ኣሜሪካ ኣብ ገለ ዘለዉ ምስ ኢትዮጵያ ብቐረባ ክሰርሕ ከም ዝደሊ ኢሉ ገሊጹ ኣሎ እንታይ ማለት እዚ ድምፂ ናይቲ ዝቃለስ ዘሎ ህዝቢ
let's say كم زنا محرم ميديا تطبق زلوا ما حد يمدد صاددوهم زلوا سلمتاي نعبك نكدحن صقمنا إثيوبياوين دقن خيوت عالمنا خيفلطو سانتاي ديمقراسي فتحي human rights قبل خلو نعتاتهم أبز متشت راي نأمريكا خندق زنا جركم أمريكا نجوس وي ديكتاتوري يتفتو أبكال عالم كون كله نجوس وي ديكتاتوري يتفتو سلمتاي أب 4 عامات 5 عامات زجبر من رجع ريسكي نعم زي فتو سب كم بالرأس خليل لذي نعتاتهم زدقف هاجر مسؤوم سرح تخينو ديكتاتور كونيم زمرتو ويود نجوس كونيم زمرتو معناته نجوس حنسب مسألة كاي مخا مين كتر هذا كونس فنج مستقل كارلو سلطانون تا كورشاناتون سلطة قدسو مسحا سرح خلي لذي الزين ريوزلنا كنا تقدم أبي أحمد درجة هذا إمارات أب أنقوعات يا تخم زلا يزن كرزلو أب أنقوعنات يا تولا كلا إدما أمريكا تي إيران تي إمارات زبالة مس إسرائيل كويد إدما أمريكاون زور زل حيليو أبي أحمد دما ناتهم دقف سلو زلو وتراي زغل عند راس قبر زلو بحفشة تقرأي كوينات كملس كم زغلي تنقول both sides realize that total military victory was impossible. So the goal أبتي والبريتوريا كفرم كله سلمتاي تفراري من زبل كلت يوم حيلتات تغلال عوتنا مركب كبيت كم زغون مسفلوت يوم تفراري مو مالتيو حدا نتحدث سعره يكون جن تغلال نتخلاك سعروجن جزيك وسدن كبيت كون كم زغلن سلز فلوت يوم تفراري مو يمزولو قداس أمريكا زقبرتهم أنا أرترات أمن بزغونين حجين تايوز أجمم contested lands بعلى تمعراب تجري زلوا ده تملس عتلو TPLF fragmentation هو واحد من مقال ون أكل كم يجرينا هو واحد من مقال أكلنا يكونات خون زغل جن ده زبال ويخونان كم دليتهم انتايم زبلو زلوزون internal splits and shifts in leadership have created instability. Tigray is currently in a political limbo, neither fully reintegrated nor fully autonomous, which is financially and politically unstable. Tigray أبز خبده شجري هذا حدو نبتي federations بحال نايت بلسقنا نايت إثيوبيا أتيا أكل نايت federation كوينا مثلا رقيبة أي ويون كعوة فنتيتا ناتا autonomy ويون ناتا نجار كتجبر زي تقول أمونجو زي رجوع كنتات نايكو طبعا بوليتيكان تفتيرا تغرق إيرا خمسة لا يزبال بزيد ما كتكسل هاي تغنيها قلم مفتح جدا كرهبو كل اللوم يزبال. The regional powder cake the conflict is no longer just internal, it is shaped by تسأقم دما تزوبا بمولو ترجع قال زبل زل بوتايو ناي سودان قدام ترينا بصحة حيلتاتا ولا ويبلو لذي turn to pull into entire region into a belt of economic from Yemen. زي تكونتات إيرترا formally Ethiopia salai now ally against Tigray now إيرترا دما مس من كوينا خمزلا مس واحد وجينا خمزلا وني نقول له والتي Egypt tensions over the Nile ግብጽ ውን እንትኾነት ኣብቲ ጉዳይ ኢድ ኣለዋ ይብሉ ስለዚ እቲ ኩነታት ብቐሊሉ ናብ ዝገረደ ሽግር ክኸይድ ዝኽእል እዩ ዝብል ስነ መጎት እዮም ዝጥቀሙ ዘለዉ ስለዚ ናይ ትግራይ ኩነታት ኣሎ ትግራይ ባዲስ ኣሎ ኤርትራ ኢትዮጵያን ኣሎ ናይ ሱዳን ኩነታት እቲ ከባቢ ከቢድ ዝኾነ ብድሆታት ኣለዎ ኢሎም እዮም ነቲ ማሕበረሰብ ዓለም ከእምኑ ዝፍትኑ ዘለዉ path forward I don't think ነዚ ኩነታት ብቐሊሉ ክፈትሖ ዝኽእል ኣካል ዘሎ እቲ ዝቐለለ መፍትሒ أنا كم مثلاً تزغل لما فتحي إني أبي أحمد زق مبالي نيرو معناته نتبمولو زبا بس بيس زلا كال أبي أحمد so there is no left and right أبزي نتصور تخنا كنا تاتي زلا نتبك أبي بس بيس زلا أبي أحمد قلنا أبي أحمد تتوقع بلو شو هات سلزي بلوم appetite ويكا دليتن دلونا تنسل زي اللي زجبرنا جبره نقوم مشتن ني حجرات كم تري وزلهم حنساب إيرتران جبت السودان كوينا متيامني بالحنساب إيرتران تجراين قالوا تمدون كوينا متيامني بالحنساب جبت الصومالين إيرتران كوينا متيامني بال this endless theories متيامني زبل كافرنا أنا سنا أمره دمتي زي حركاتي زي بحال زلون زي في الراه زلون يمكن تقول دايكا زي تجانا ملك كم زلون ممكن زابير لي حاربلو لي زي تحرك كفال زبها زلوي اتكالاي كفال زرب زلو دما ጉዳይ ናይ ሱዳን ካብ መዓልትና መዓልቲ እናተቀያየረ ዝመጽ ዘሎ እዩ ኣብ ጉዳይ ናይ ሱዳን ሕጂ ወላ እኳ ሰራዊት ሱዳን በብዙሕ መንገዲ ዕወት እንተሎ ሓንቲ ነጥብ ግን ብተደጋጋሚ ኣፍራሂትና ኮነት ትመጽ ኣላ ንሳ ድማ እዛ
ናይ አልዑቤድ በሃል ኩናት from Kosti in White Nile State to the city of Al-Lubayid, capital of North Kordofan. Al-Lubayid is a strategic city that links central Sudan to the capital Khartoum, as well as to the western region of Darfur, and has been the focus of intense RSF drone strikes in recent weeks. RSF drone strikes on the road from Kosti to Al-Lubayid means that sites like this one are not uncommon. Now this here was a commercial truck that was taking off from Kosti, heading to Al-Lubayid to supply كم تريو زلون كينات ناي العبيد لو مدى يجمر تصبحنا تبعالة زربا لزلو درونات ناي اتيا نايتي دعم سريع بزوع جزي انواتي يفترة هم زلوان ابتي مسمر نايتي ناب العبيد زاتو منقصاص كل جزي شجر مسفترو مخانو من حجون انتخوني كبيد زخوني حدقا كم زلون سودانا كبيد وطري اب كبيد بدهو قينا نزي كونتات صبيه كم زلاي زنقر زلو كونتات ناي سودان اسكا في درجة زلو جن كم زيلو نهالو خلو جن أنا زغرمني سب ناب سودان يملس الله سلامتاي كاب جبس ناب سودان زبلو سبات كم زلو مرداي دلي because people are sick and tired of it سدات أسلشيو. It's taken nearly a week of driving and crossing international borders for these people to reach Omdurman. They're part of a government-run voluntary return program. They've come back home to Sudan from Egypt, where they fled more than 3 years ago to escape the fighting. The first thing I'll do is find my home and see what has become of it. Then I'll look at schools. One of the things that brought us back is education. Outside Sudan, classes were not consistent, but here schools stayed open, even during the conflict. It was hard being outside the country and seeing children progressing with their studies. So come through ones along Cap Gibbs is the Malasium, Nav Sudan's Tamalas Sabatina and Rezalana. Sudan have Kabid on Hadakala, it is begin Nab Adim Lasalo. Zinbalo Arayayu. أرأي نبحكي نغتي بحالزي هجر زي هزبا ترجم يبلان هجر زي هزبا ترجم يبلان كم حنت أجد أسيد نتبكر رزلوي أبذكرنا أفريقيا I'm really sorry to say this but we got to understand this situation تمير تراين حدا كابتي أبرت إن كنا زار برلون كنا زار حلون زلنا خوين نسمعنا نعيسي أفكرنا أفريقيا السودان وسد، إثيوبيا وسد، صوماليا وسد، يمن وسد. كبيت زخانة كنتاتي زلوان. جن تي سبسي نابتن عدتك ملاسي دليو. مالت نهلاوي فتناتا زلو عدتاتي زي. كل محران تاريخايو ويون كل أورميا دحان كوناو تقرأين تاريخايو. There's a big tragedy going on. سودان بعبي جزء كارتومسي روحوا غاي كونن كابز العبيد بالدلة تدعم مسار إنجلن كنتاتون ريخا كنت تزبي من لسال حدا أمارات يبلو كالاي إتي هزبي مملاس سناي نجاريو I think we really need to figure out هزبنا كمل لسالو زغل من قدين هنا أنا تونكو زوجيني إيرتراومس وزن عدك من لزيد المغاني إذا كنتات زيا تتحسس بني كل جزء أبزقوني يغون معسكرات يغون أبقى يغون إيرتراوسني إيرتراك من لس أي مرة تنزل جزي سلم تايد تملسو سنفاتي ما يبلغني يعني تكونتاتون متشو النت كله حدا تي بعبي تسب تي أقولغلوتن قالن سألي زي حد متلو تأقولغلوت تمليسوك ملكتوس لزغل من لسايد اللي سلزي بعبي إيرترا هزبان مكاب كتجبروا تخلطي نجارات رجس كمي قرب تلي دقائق بلتسقنا أنا بإيرترا كوينات وش كم زغلي نزارت نجي كعبجن لو ما خجبر زغلا يكون عندنا something that needs a vigorous work كبيت هون صراحة زدليون تلو حزب إيرترا ندقق موساد رايدة يكونس بستخل من قدي إيرتراوي نعدوكم لسولو زغل من قدي مسرحون حركة هبتي أنا أدمن تهيبني أبزو كان ليتم معلتن كوجس كسولو زدل نجار تلو سي إيرترا بزي هزبا إيرترا هزبا يدلياي تسقى زلوا هبتام عجر كابنا بدما سلامة زو حسد هجرونيا سلامة زو حسد يس كاب دقز مزفتناتات بزو حيزة الحجون قال لا يكونن جن إزوم كالو تقربابتنا نايدقة فتنا اللو ناي وش فتنا دم اللو كل تيجي اللو نابن إثيوبيان سودانن ناي كوينات فتنا ناتو أفتت يوم زلو anytime it can happen معناته بألفاظ كذا بحال سجم اللو حجر ما بس كروموكس بحال وي بس بلونايل زبال كبيزو أنا في مفتتان اللو سلزي anytime نابوق من لسوس خليهم كلتيهم كبيت فتنا له إثيوبيا مس سوماليا ون زي تنصر نجارات له إثيوبيا مس إيرترا تجمع له حبش أنت مالتي نحن إيرترا ولا كفتنا أنت لنا أنا كم نتيرديت إيرترا زحشت دحشة كنا تازل لو إيرترا
ወላው ካብ ደገ ክመጽእ ዝኽእል ፈተና እንተሎ ዝሓሸ እዩ ስለዚ ህዝቢ ኤርትራ ኣብ ዓዱ ኮፍ ክብለሉ ዝኽእል ዘበለ ኩሉ ክንገብር ኣለና and I don't understand why people don't talk about this ኣብዚ ደንብ ሃገራውነት ሰብሲ ብዙሕ ዘይዛረበሉ ነገር ተሎ እዚ ኣነ ግርም እዩ ዝብለኒ ካብዚ ንላዕሊ ዘገዲስ ነገር እኮ የለን ነቲ ሃገር ኤርትራዊ ኣብ ዓዲ ኮፍ ንኽብል ኩሉ ሰብ ክሰርሕ ኣለዎ ክዛረብ ክኽእል ኣለዎ ማለት ኣነ እጂ እቲ ካብ ካልኦት ንላዕሊ ስለ ዝፈለጥ ክብለኩም ኣለኹን ግን ክሪኦ ከለኹ ኣነ ውዕል ፕሪቶሪያ ዝበሃል ካብ ዝፍፀም ተጋሩ ኤርትራሲ ትንኮ ውግእ ዝገበረቶ ኣብዚ ዝሓለፈ ዓመታት ኩናት ናይ ትግራይ ነይሩ ተሳተፈቶ ዝገበረቶ ዘይኮነ ተሳተፈቶ እሱ ድማ ውዕል ፕሪቶሪያ ዝበሃል 22 ኖቨምበር ምስ ተገበረ ኤርትራ ኣብ ኩናት የላ ወላ ገለ የላ ሕጂ እንታይ ማለት እዩ ፈተናታት ኣለዋ ሱዳን ክመፅእ ዝኽእል ፈተና ነዊሕ ርኢና ኣለና ስቲል እውን ዳዕመ ሰሪዕ ብኣፉ ክንደይ ግዜ ንኤርትራ ክፍክር ሰሚዕና ኣለና ኢትዮጵያን ብልፅግናን ካብ 2023 ጀሚሮም ኣይትቕሰኑ ይብሉና ኣለዉ ብሓፈሻ እዚ ነገራት እዚ ግን ኩሉ ግዜ ክህሉ እዩ ጎረቤትና ኢትዮጵያን 4 ኪሎን ዝበሃል ክሳብ ዘሎ ክህሉ እዩ ዝሰገር ኤርትራ ከመይ ጌራ ህዝባ ክውስኸሉ ዝኽእል መንገዲ ህዝቢ ኤርትራ ክብርክተሉ ዝኽእል ክዓብየሉ ዝኽእል ኣነ ቅድሚ 2 ዓመት ሓደ ነገር ብዙሕ ግዜ ይዛረብ ነይረ ግን ድሓር እታ ሓሳብሲ ሰብ ኣይደገፈንን ብዙሕ ደገፍ ኣይረኸብኩላን ገዲፈ እያ ህዝቢ ኤርትራ ክፋረሲ ካምፔይን ክንገብር ኣለና ይብል ነይረ if you remember ኤርትራሲ ክባዛሓልና ክኽእል ኣለዎ ህዝቢ ከም ህዝቢ ብዙሕ ህዝቢ ክንከውን ክንፅዕር ኣለና ንዑ ድማ ካምፔይን ክንገብረሉ ኣለና ይብል ነይረ ግን ዳርጋ ብዙሓት ሰባት እታ ካምፔይን ብዙሕ ኣይፈተውዋን ምስለና ኣይደገፍኩምንን ኣነ ከዓ ሜቢ ኣብዘ ግዜ እየ ዝብል ዘለኹ ማለት ኢለ ሸፈፍ ኢለ ማለት እዩ ሓንቲ ካብተን ኣነ ካብ ልበይ ዝደልየን ህዝቢ ኤርትራ ክብርክተልና ኣለዎ 8 ሚልዮን 10 ሚልዮን ክኸውን ክኽእል ኣለዎ ልዕሊ ኩሉ ድማ ህዝቢ ኤርትራ ዝኩሉ ሕጂ ንኣብነት ንኢትዮጵያ ኣብ ኢትዮጵያ ትማሊ ሓደ ናይ ዩንስ ኣርዲ ናይ ገለ ሪፖርት ኣብ ክልል ኣምሓራ ከባቢ ጎንደር ይረ ነይረ ኣብ ማዓስከራት ኤርትራውያንን ሱዳናውያን ገለብሉ ነይሮም እዚ እዚኣቶም እውን ኣይኖም ክምለሱ ይደልዩ እዮም ናይ ደገ ስፖንሰርሽፕ ይደልዩ ኤውሮፓ ክኸዱ ይደልዩ ኣሜሪካ ክኸዱ ይደልዩ ከምዚኦም ካልኦት ሃገራት ኣይኮኑ ሱዳናውያን ኣብነት ኣብ ግብፂ ስለምንታይ ደይወስድዎም ኣይወስድዎም እዮም የለን ስለዚ ኩሉ እቲ ፀገምሲ ተመለስ ኢልካ ጥራይ ክምለስ ዝኽእል ሰብ እውን ደለና ማለት ኣይኮንኩን ኣነ I understand that ግን even ንሱ ከሎ we need to try ከም ዝተኻለና ክንፍትኖ ዘለና ኮይኑ ይስማዓኒ because ቁርብሲ ቀድኒ ኣነ ዞም ኣብ ሓዊ ቃልቃል ዝብል ዘሎ ሰብ ክምለስ ከሎ ኤርትራዊ ግን ክምለሰሉ ኮርስ ከም በዓል ኣሜሪካ ናብ ምቾትን ዘሎ ሰብ ምስቲ ኩነታት ናይ ኢትዮጵያ ናይ ኤርትራ ዘላቶ ልክዕ ከም ኣፍሪካ ማለት እዩ ስድሩ ሒዙ ክምለሰሉ ዝኽእል መድረኽ ኣይበፃሕናን ኣለና ክንብል ንኽእል ኢና እሱ እውን ክከኣል እዩ I'm pretty sure ክከኣል እዩ ኩነታት ተዓርዩ ሰብ ከም ድሌቱ ክነብረሉ ዝኽእል ወይ እውን ገዛውቲ ክሃንፀሉ ዝኽእል ድኳን ክገብረሉ ዝኽእል ጀርዲን ክገብረሉ ዝኽእል ነገር ምስ ተገበረ ክምለስ እዩ ሰብ ኣነ ጋድና ይደልኒ ኣነ እውን ካብቶም ክምለሱ ዝደሊ ሰባት እየ ብማዕቶ ጥራሕ ዘይኮነስ ካብዚ ሓዝቢ ሰባት እየ ኣነ እውን ግን ነዚ ናይ ሱዳን ክርኢ ከለኹም እዚ ኩሉ ኩነታት it just እቲ ሓደ ሕጉስ ዝብል ኣነ while our kids lagged behind. The conflict between the army and the paramilitary Rapid Support Forces, which started in April 2023, displaced more than half of Khartoum's nearly 8 million people. ዝኾነ ህዝቢ ሱዳን ናብ ዓዱ ይመለስ መላው ሰናይ ነገር እዩ ከም ህዝቢ ዝተበደለ ከም ህዝቢ እዚ የለን ምናልባት ነዛ በደልናቱ ኣምላኽ ኮን ይሰምዓሉ ይኸውን ምናልባት ነዚያ እስከስምዕዋ Sudan's Rapid Support Forces as a terrorist organization is gaining momentum here in Europe. The European Parliament is urging member states to officially designate the RSF. During a vote on the dire situation in the Sudanese city of El Obeid, MEPs also addressed the broader conflict in Sudan. For the first time, the Parliament explicitly condemned the RSF's foreign backers, naming the United Arab Emirates. Our regional correspondent, Bastien Renouy, reports. It will not end. ሕጂ እንታይ እዮም ዝብሉ ዘለው ባይቶ ናይ ኤውሮፓ ሕብረት ጉዳይ ናይ ሱዳን ብፍላይ ድማ ነቲ ዳዕመ ሰሪዕ ከም ሓደ ቴሮሪስት ኦርጋናይዜሽን ሌበል ክኸውን ክፅዋዕ ነተን ኣባላት ሃገራት ፃውዒት ገይሩለን ኣሎ ስለዚ ተን ኣባላት ሃገራት ነቲ ዳዕመ ሰሪዕ ዝበሃል ከም ሓደ ግብረ ሽበራዊ ትካል ገይሮም ሌበል ክገብርዎም ዘድሊ ስኩም ትክገብሩሉ ብባይቶ ደረጃ ውሳነ ሕሊፍሎ ግን ብሕጂ ፃውዒት ግን ገይሩሎም ኣሎ ከገድዶም ኣይክእል ነቶም ኣባላት ሃገራት መስለኒ እዚ ነገር እዚ ድማ ሓደ ካብቲ ተስፋ ዝህብ እዩ ምክንያቱ ጉዳይ ናይ ሱዳን ክብድ ዝበለ ጉዳይ ምዃኑ ኩሉ ሰብ ይፈልጦ እዩ ዘኽብዶ ኩነታት ድማ ብዙሓት ሓይልታት ኢዶም ዘእተውሉ ጉዳይ ስለ ዝኾነ ስለዚ ፀገም ናይ ሱዳን መፍትሒ ክረክብ ተኮይኑ ሪሊ
تي دعم سريع زبال اقدا كوردو كخلالو منالبات كونتات كاب جزي ناب جزي تسفازب معبالتات يرايلو. Commissioner, dear colleagues, 33 million. That is the number of people in Sudan who urgently need humanitarian assistance. And 16 million of them are children. Colleagues, the situation in Sudan is worsening by the day. The RSF are now threatening an offensive on El Obeid, putting 500,000 civilians at risk. We've already witnessed the horror of El Fasher. We cannot allow another massacre to happen. We must increase humanitarian assistance, ensure humanitarian access, and support those working on the ground to save lives. But we must also hold those accountable who are responsible. The Council must adopt targeted restrictive measures against commanders, financiers, and external enablers, such as the UAE-based private security. هجي كم تريوا زلهم أبلاد بايتونايتي أوروبا حبرت بتتجاجا مع خمس قلت وقدانا السودان 3 مليون حزبي تسأليه خمزلون أبشكر وديو خمزلون 16 مليون كابو دما هتاناتن تتعد مسابات كم زخونون هجي دما 500 شيح زلوا كتمال عبيد أبي دعم سريع وريدا لك كم تابل فشر استقبري جبنات كيف تسأملوا زغل كنا تفتير له سلزي بتحدى نتت كبيت عزقت وريدي زلوا حزب السودان نمردع كن قايل لنا بتقال دما نتساقم نزي فتر زلوا زقبوس قمتن تحتاتنتن نخرجاجز كل ذكاء لنا كنجبر لنا يمزولو زلو إمارات دمان مجمريا بايتون أوروبا نات تقصد شما نزكون تاتزي سقوم تكون سدلا حتى يقرب له. This is already historic تاريخاوي زي معناته أكم زي عين مجابياتات شم إمارات اللي على نيرو لك أكم زي بجو تقصد بالكاز علفتنا بري شو ممكن العالم خالو بوجن أمريكاون أبتي political space تدقاقامي شم إمارات اللي على له. ስለዚህ እዚኣቶም ኩሎም ኣብ ግምት ኢኻ ቀሊል ክኸውን ኣይኮነን እጂ መብዛሕትኦም ዝብልዎ ዘለዉ ነቲ ኢማራት ናይ ኣፅዋር እገዳ ክግበረሉ ክኽእል ኣለዎ እዮም ዝብሉ but I actually ሓንቲ ቪድዮ ከርእየኩም ከሰንብደኩም ኢለ ኣይኮንኩን ግን we need to be aware of this situation ኣብዚ ለንቀነ ዝረኣኹ ቪድዮ ከርእየኩም እየ ኢማራት ቀሊል ሃገር ከም ዘይኮነ. But war is also a validation. War tests your preparation. The UAE has long relied on foreign defense systems. Now it's building more of that capability at home. When you import a solution, normally, from anywhere in the world, you also import a doctrine, the way to use it. At the center of that ambition is Edge Group, an Abu Dhabi-backed defense and technology company launched in 2019. When Edge was created, it was created with a different flavor to it, from ammunition to space. Now the question is whether Edge can turn the country's push for self-defense reliance into a global business. ሕጂ እንታይ እዮም ዝብሉ ዘለዉ ኢማራት ፍላይ አቡዳቢ ዓብዪ ናይ ኣፅዋር ኢንዳስትሪ ትሃንፅ ከም ዘላ ናው ነፍሲ ወከፍ ሃገር ናይ ኣፅዋር ኢንዱስትሪ ክሃንፅ መሰሉ እዩ ሉላዊ መሰሉ ስለ ዝኾነ ግን ኢማራት ምስቲ ዘለዋ ሕልምታትን ባህግታትን ኣብ ግምት ኢኻ መብዛሕትኡ ግዜ ኣፅዋር ገዚያ ትጥቀም ዘላ ኢና ንብል ዘለና but what if ኣብ ዓውደ ኩናት ተመክሮ ገይሮሞ ዘለዎም ገንዘብን ዓቕምን ካልእን ሓዊስካ ናቶም ኣፅዋር ኣብ ኣፍሪቃ ነቶም ምስኦም ዝሰርሑ በዓላቶም ክምግብሉ ዝኽእሉ መንገዲ ተፈቲሩ ቀሊል ክኸውን ኣይክእልን እዚ ኩነታት እዚ ኣብዘይ ቃል ዓለም ካብ ብዙሓት መራሕቲ ናይ ኢማራት ንሰምዑ ኣብዚ እዋን እዚ ናይ ኩናት ተመክሮ ገይሮም ከም ዘለዉ ኩናት ናይ ኢራን ዓብ ተመክሮ ከም ዝሃቦምን ኣብ ነፍሶም ምትእምማን ክሃንፁ ከም ዝገበሮምን ካብኡ ብዙሕ ተማሂሮም ከም ዘለዉ እዩ ዝንገር ግን ካልኦት ክኢላታት ክዛረቡ ከለዉ ግን ካብ ኩናት ናይ ኢራን ንላዕሊ ኣብዚ ኩናት ኣብ ኣፍሪቃ ዝግበር ዘሎ ፀገማት ብዙሕ ነገር ተማሂሮም ከም ዘለውን ነቲ ዓውደ ኩናት ናይ ኣፍሪቃ ብፍላይ ነዘን ሃገራት ንምፍራስ ልዕሊ ማንም ዓቕማ ማዕቢሎም ከም ዘለውን ተመኩራ ማዕቢሎም ከም ዘለውን እዩ ዝንገር ሓንቲ ሃገር ናይ ኣፍሪቃ ብፖለቲካ ብወታደራዊ ብዲፕሎማስያዊ ብኩሉ መንገዲ ከመይ ጌርካ ተዕንዋ ዝኣክል ተመኩሮ ሃኒፆም ኣለዉ ስለዚ እዚ ከዓ ናይ ብሓቂ ኣተሓሳሳቢ ምዕባለ ይብልዎ ኣለዉ ስለዚ ትንኮ ዝጎድሎም ዝነበረ ኣፅዋር ክገዙ ካብ ቻይና ካብ ገለ እዮም ኮለል ዝብሉ ነይሮም ነዚ ኢንዳስትሪ እዚ ባዕሎም ክሃንፅዎን ተጀሚሮም ኢፍ ምስቲ ዘለዎም ዓቕሚ እናሓየለ እንድሕሪ ኮይዱ እቲ ኣፅዋር ናቶም ዕዳጋ ክደሊ እዩ ዕዳጋ ንምርካብ ድማ እንታይ ክገብሩ እዮም ምስቲ ርቀት ናቶም ኣብቲ ነገራት ናይ ምምዝማዝ ዓቕሚ ናቶም ዘለዎም ኩነታት ኣብ ግምት ኢኻ እንታይ ክገብሩ እዮም ወርቂ ናትካ ኣብ ትሕቲ መሬት ዘሎ
حبلنا نحن أسوار كنا بكاينا كل وينتي عتوق حيلي نتي هاجر كفرس دل عاقمي لا سي ما قابلنا تكبكمية because these are all زحسب لهم زلوهم كل العفار زلوا حدا تقاوم الله بتبيع تديون له هذا عتوق جله بلسقنا أخيباتها زقبرو حيل الله برت هذا جزيون أبي أحمد أرينا نيرو قال عتوقات وتهدرات كيرو سلطنات جيرو نوجد الواتنا قال زبل أبتك كل العفار قال تنكسر رينا نيرنا بساعتهم جينا ولا حد زي بلهم كلهم تيجبروا مين عسب كتبنا ويونا بعسب كم زخم زخن وسدينا إحنا دما أسوارن كم زخن كنباكم هنا كله خجمرية مالتي كما بنت يزبكم زي جز بكم زلوا بنت في السودان ندعم مسرع زجبروي في ليبيا مستنايا خليفة حفتر زجبروي سلزي بحفشة تأكيدان ريو زلنا العل تنقاز الليو العل مستوعب زليو قليل زي كونتاتني عن رجالنا زلوهم عقب جنزب كالوت هجرات جنزب ينفسجيرون بوليتيكا عقب قبر قوليهم جن إمارات كم بعد البروفيسور محمد حسن زبلوه even كابتي أب السودان زقبر زلوا ما عاد جنزبن ربحان كم زقبر زلوا يزن سلزي عند حرتي تقبر زلها خا ما نقدر ربح حزم سأل كاتخينو تطوق تبلون بديتاي كل وكاني ويون كساراتنا تكون يسمع كاني سلزي إذا كنا إيران حدا إمارات لبنا قسيمهم كينات كساع كندي حماق مخانو كينات كساع كندي حدا كفتر كم زغل كينات كساع كندي انوات كفتر كم زغل تماهيرهم كاوزيوم ناب صبوق نجر كبقسو تسفا يقبر نيري يقبر على خانه انت ده اللي اتخ قبروز دليل زلو حماق نجر قليل كهونه كلني اتي زحزنا كفال كنتاي فلت مالو تزعزنا النكفال لايك ኢትዮጵያን ኤርትራን ተተዋጊዮም ናብነት ከማ ብነት የዝነብር ኢትዮጵያ ትበርስ ኤርትራን ትበርስ ናይዞም ሀገራት ኸሊጅ ግን ሱዳን ናሕትዶም ከብርሱ ከለው ኢማራት ታይጎላ ሊቢያ ናሕትዶም ከብርሱ ከለው ንኦም ታይጎሎም የመን ናሕትዶም ከብርሱ ከለው ንኦም ታይጎሎም እዚ ትዝሕዝነ ንክፋልናይ ማለት እዩ ካብ ርሑቕ ኮይኖም ብሪሞት ኮንትሮል ዝገብርዎም ሓይልታት ንዓድኻ ከብርሱ ይመፁ ካርቱም ክዕንውዋ ከለው ሱዳን ክትዓኑ ከላ 14 أبزي حنتي report كوكمية so that the pain see we need to understand the magnitude of the pain أب السودان سي توريد زل عنواتي مو داتا يبلون السودان حرشان السودان كميل 5 عام ورايو. Scars of Sudan's war are etched across the country's landscape. According to a new World Vision report titled Hallowed Earth, high-resolution satellite imageries reveals that nearly 40,000 square kilometers of agricultural land, an area roughly the size of Switzerland, has been degraded since conflict erupted in April 2023. حجي انتهى يوم زول زلوبزي بنصر زغوني ساتلايت ايماجز تراي ناي السودان مالت مقالات ناي بريزنت سياس مصوب ناي افريكا يتبال ازيو سبع مريض زلوا أكتمابي نيل بزح حريسكا نيرترا ني السودان نسو حزب السودان ترى يكون اسنا عالم ملوك قلب زغلي كبابي 4 سكوير كيلومتر فارملاند كاب تقمو وصاي كوين خمس زلو مسنكزو كينات زي مالتي እዚ ድማ ስብሓት ናይ ሃገር ስዊዘርላንድ ኣነ ዝነብራ ዘሎ ማለት እዩ ክንዲ ሃገር ስዊዘርላንድ ዝኸውን ጥራይሲ ዝሕረስ ስቡዕ መሬት ዝነበረ ካብ ጥቕሚ ወፃኢ ኮይኑ ኣሎ ስዊዘርላንድ ንእሽተይ ዓዲ እያ ግን ክንዲዛ ሃገር ዝኸውን ዝሕረስ ዝነበረን እቶ ዝነበረ ቦታ ጥራይሲ ካብ ጥቕሚ ወፃኢ ኮይኑ ኣሎ ናይ ሱዳን ሕርሻ መሬት ካብ ጥቕሚ ወፃኢ ምዃኑ መን እዩ ዝረብሕ እንድሕር ኢልካ ዓለም ምሉእ እያ ትኸስር ኤቭሪባዲ ዓለም ምሉእ እያ ትኸስር ልዕሊ ኩሉ ግን ሱዳን እዮም ዝኸስሩ እንታይ ዘርእየካ እዚ ገይም እዚ እቲ ሲስተም ስለምንታይ ከምኡ ክግበር ተኻኢሉ እንድሕር ኢልካ ሱዳን እቲ መንግስቲ ሱዳን ጠቕላላ ነቲ ሃገር ክቆፃፀራ ዘይክእል ምዃኑ ምስ ኣፍለተ እቲ ሃገር ክትምቀል እያ ሽዑ ምስ ተመቕለት በዓል ኢማራት ነቲ ተበላሽዩ ዘሎ መሬት ከም ብሓድሽ ንክሃንፅዎ ንረብሓ ናቶም ማለት እዩ ለሰይ ዳዕ መሰረዕ ሃገር ተመስሪቱ ሲ ሙሉእ ብምሉእ ንሳቶም ዝውርዎ መንግስቲ ይክኸውን ስለዚ ትፀጋታት ሙሉእ ንክምዝምዝዎ ዝበለፀ ካርዲ ክቦም እዩ ዝበለፀ ዕድል ክህልዎም እዩ ኢንፋክት ንዑ ካሊዎ እውን ይኽእሉ ካብኡ ዝያዳ ከገልግሎም ዝኽእል ሰብ ኣብ ስልጣን ከምፁ ይኽእሉ እንታይ ዘርእየካ እዚ እቲ ዝግበር ዘሎ ኣካይዳ ሳዕ ክንደይ ሓደገኛን ክንምንታይ ርሕቀት ከይዱ ንሓደ ምዕቡል ዓዲ ናብ ዚሮ ክመልስ ዝኽእልን ተስፋ ዘይብሉ ሕብረተሰብ ንምህናፅን ሳዕ ክንደይ ክግበር ከም ዘሎ ክንደይ ዲጋታት ፈሪሱ ክንደይ ናይ ሕርሻ ቦታታት ቃዲሩ ተሪፉ ህዝቢ ድማ ብሚልዮናት ዝቁፀር ተፀባይ ረጤትን ለማንን ኣብ ማዓስከራትን ዝነብር ኮይኑ ኣሎ ማለት እዩ ስለዚ እቲ ንሪኦ ዘለና ልዑል ጥንቃቐ ከድልየና ኣለዎ ሓድነትና ክንሕሉ ኣለና ዝመፀና ሓደጋ እንታይ ክፈጥር ከም ዝኽእል እቶም ሕማቅ ክገብሩ ዝደልዩ ክሳዕ ክንደይ ይዳለዉ ከም ዘለዉ
ምግንዛብ ከድልየና ስለዚ I'm really surprised at ደረጃ ኩነታት ክንሪኦ ከለና ኢማራት ብዙሕ ገንዘብ ኣለዎም ቴክኖሎጂ ኣለዎም ኣሜሪካ ድሌቶም ትገብረሎም ኣላ ምስ እስራኤል ብቀረባ ይሰርሑ ኣለዉ ስለዚ ንዕቕካ ክትሪኦ ትኽእል ወይ እውን ንዕቕካ ክትገድፎ ትኽእል ሓይሊ ከም ዘይኮነ ምግንዛብ ከድሊ እዩ ምናልባት ንዑ ካውንተር ባላንስ ክገብር ዝኽእል ሓደ ሓይሊ ድማ ኣሎ እሱ ድማ ስዑድ ዓረብ ዝበሃል ለንቀረ ዝገብሮ ዘሎ እዩ this is also another ኣመንጎ ክልቲኦም ዝኽየት ዘሎ ኩነታት between Saudi Arabia and the United Arab Emirates appears to be intensifying, with political friction now spilling over into the realm of trade. Questions are being raised over whether Saudi entities are failing to pay UAE counterparts on time, as reports emerge that Riyadh is blocking financial transfers bound for Emirati accounts. Saudi Arabia's central bank is said to be delaying payments not only for businesses, but also for personal transfers. After months of diplomatic strain, observers are asking whether trade between the two biggest Arab economies is now starting to unravel. Analysts warn that the fallout from their OPEC dispute could reverberate across the wider Gulf. Saudi Arabia ሓንቲ ካብቲ ብዙሓት ሰባት ዝዛረቡላ ዘለዉ ተደጋጋሚ ድማ ካብቲ ስፖትላይት ክትረሕቕ ዘይከኣለ ዘረባ እንተላ ኣብ መንጎ ስዑድ ዓረብን ኢማራትን ዘሎ ባእሲ እዩ እዚ ባእሲ እዚ ብዙሕ መልክዓት እናሓዘ እዩ ዝኸይድ ዘሎ ናይ ጂኦፖለቲካዊ ውድድር ኣለዎም ናይ ቁጠባ ውድድር ኣለዎም ናይ ፅልዋዕ ውድድር ኣለዎም ካብኡ ናብኡ ድማ ናይ ኢጎ ናይ ኣንነት ውድድር እውን ኣለዎም ጀነራሊ ሓፈሻ ክትዛረብ ከለካ ኣብ ማእከላዊ ምብራቅ ወይ ናብዚ ናይ خليج ዝበሃል ስዑድ ዓረብ መወዳድርቲ ዘይብሉ ፓወር እዩ ክኸውን ዝደሊ እዩ ኸ መሬት እቲ خليج ዝበሃል ምስ ረኣኻዮ ስዑድ ዓረብ ኣዝዩ ዓብ ሃገር እዩ ኩሉ ድማ ክልቲኦም እስላማውያን ሃገራት እዮም ናይ ምስልምና ሰንተር ድማ ስዑድያ እዩ መካን መዲና ነው እዮም ዘለዉ መሐመዳዊ ዝነብር ነይሩ ስለዚ ኢማራት ነዚ ክዋሓጠሉ ኣይክእልን እዩ እዚ ናይ ኢማራት ንጉስ ፈፂሙ እዚ ናይ ስዑድያ ቦታ ኣይተዋሓጠሎምን ኣሎ ስለዚ ኣብ መንጎ ክልቲኦም ዘሎ ኢማራት ነቲ ናይ ህንፃን ምዕባለን ደረጃ በፂሕና ኢና ሕጂ ናይ ፅልዋ ምስሕፋሕ ጥራይ ዘድልየና ይብሉ ስዑድያ ግን ገና ብዙሕ ዝጎደሎም ኣሎ ቅድሚኡ ዝነበሩ ነገሳት ደቂሶም ስለ ዝነበሩ ሓንቲ ይሰርሑ ተስተቕርፂ ናቶም ክሃንፁ ናይ ቱሪዝም ሴክተር ካብ ነዳዲ ወፃኢ ቁጠባ ክሃንፁ እዮም ዝደልዩ ዘለዉ እቲ ቀንዲ ፀገም ናቱ ግን ኢማራት ኣይተፍቅደሉን እያ ዘላ ስለምንታይ ኣብ ነፍሲ ወከፍ ስዑድያ ክገብሮ ዝደሊ ክሳራ ይረኣዮም ኣሎ ሶም ኢማራት ክሳራ ይረኣዮም ኣሎ ኤርላይንስ ናቶም በሎ ቱሪዝም በሎ ቢዝነስ ሴትኣፕስ በሎ ሪል ስቴት በሎ at everything logistics በሎ ንኩሉ ነገር ኢማራት ዘለዋ ስዑድያ ክትወዞ ትኽእል እያ this is a big fear ናይ ኢማራት ዓብዪ ፍረ ዘለዎም ካብኡ ዝብገስ ምክንያቱ ስዑድያ ቱሪዝም ብቐሊሉ እዩ ዝመፅኦ እስላም ጥራይ ሚልዮናት እዮም ዝመፅዎ ኣብ ልዕሊኡ ድማ ከምዚ ናይ ዱባይ ከተማታት ተሃኒፆም ከም መደብ ገይሩ ነይሩ ኤርላይንስ ዓበይቲ ተሃኒፁ ድሮ ኤርላይንስ ካምፓኒ መስሪቱ ኤርላይንስ ነፈርቲ ኦርደር ገይሩ ኣሎ ስለዚ ነቲ ቢዝነስ ናይ ዱባይን ናይ ስዑድያን ናይ አቡዳቢን ክምንጥሎ ይደሊ ኣሎ ካብኡ ንላዕሊ ድማ እንታይ ይሓስብ ኣሎ እዩ ዝበሃል ዘሎ ገንዘብ ናይ ስዑድያ ኣብ ኢማራት ከም ድሌቱ ዝኸይድ ዝነበረ ጠጠው ክብሎ ይደሊ ኣሎ ስለዚ this is going to be a very ugly fight እዮም ዝብልዎ ዘለዉ ንሕና ድማ ንከታተል between the neighbors. Payments from ብሓፈሻ እንታይ ኢና ንርኢ ዘለና እዚኦም ክልቲኦም ሃገራት ኣብ ባንኪንግ ኣብ ቢዝነስ ኣብ ፅልዋ ኣብ ኩሉ ይበኣሱ ስለ ዘለዉ ወላ እውን እቲ ጉዳይ ናይ ሱዳን ምልስ ኢልካ ተሪኻዮ ክልቲኦም ኣብ ሱዳን እውን ብዙሕ ዘይረዳድእታት ነይርዎም መርገፂ ናቶም ኣብ ተፃራርዩ ናይ ስዑድያ መራሒ ስቕታ መሪፁ ኣሎ ኢማራት ግን ብምሉእ ካርድታታ ትንቀሳቐስ ኣላ ስለዚ እቲ ኩነታት ምስ ግዜ እውን ብዙሕ ምክትታል ዘድልዮ እዩ ኣብ ከባቢና ግን ዓብ ፅልዋ ክፃወት ዝኽእል ኩነታት ኢና ንርኢ ዘለና ኤርትራ ድማ ኣብዚ ጉዳይ እዚ በቲ ኮይኑ በቲ ምስቲ ስትራቴጂካዊ ኣገዳስነት ናታ ቀሊል ዘይኮነ ፅልዋ ክልዋ ዝኽእል ሃገር እያ ኤርትራ ብርግፅ ኣብ ዓይኒ ናይ ኢማራት ካብ ተኣቱ ነዊሕ እዩ ስዑድ ዓረብን ኢማራትን ክልቲኦም ኣብ ኤርትራ እንታይ ዓይነት ረብሓ እንታይ ዓይነት ምንቅስቃሳትን ይገብሩ ከም ዘለዉ ኩልና ንፈልጦ እዩ ስለዚ ኩሉ ነገር ኣስተውዒልካ ምርኣይ ዘድልዮ እዩ ከም ሃገር ክንሪኦ ከለና ንሕና ግን ያ ናይ ክልቲኦም ባእሲ ንዓና ብፍሉይ ከሰንብደና ዝኽእል ኩነታት ኣይኮነን ክብል ይኽእል ንቐፅል ናብቲ ዝቕፅል ዘሎ ኩነታት ናይ ጉዳይ ናይ ሱዳን ናይ ብልፅግናን ኣተሓሒዝና ሓንቲ ጥራይ ክበኩም እየ ኣብዚ ጉዳይ ናይ ኤርትራ ዝብልዎ ዘለዉ እዞም ብልፅግና ሓንቲ ኣርቲክል ወፂኣ ኣላ ባዕላቶም ያ ናቶም ኢንስቲትዩት ደውፃ እያ ሕቶ ናይ ኣብ ደገ ባሕሪ ናይ ኢትዮጵያ ሰለስተ ኣካላት እዩ ዝዕፆ ዘሎ ወይ እውን ንሕና ባሕሪ ንደሊ ኣንፃርና ዝኸዱ ዘለዉ ከምዚ ካትም ኮይኖም ክዕሽጉና ዝደልዩ ዘለዉ ሓይልታት ኣለዉ ይብሉ ኣንቲ ኣክሰስ ሪንግ ንሕና ባሕሪ ከይንረክብ ኣፅዩ ክዓፅወና ዝፍትን ዘሎ ሓይሉ ኣሎ ኣብ መወዳእታ ግን እታ መደምደምታ ናቶምሲ ኣይንኽእሎን ኢና እዮም ዝብሉ እዚ ጉዳይ እዚ ከም ዘይክእልዎ ይእመኑ ማለት እዩ ኢትዮጵያ ኣብ ደገ ባሕሪ ክረክብ እየ ትብል ቀደም
access ናይ ባሕሪና እንደል ነርና ይብሉ ነይሮም ንብል ነርና ይብላሉ ሕጂ ግን ታይና ንብል ዘለና it's a national security crisis ናይ ጉዳይ ሃገራዊ ድሕነት እዮም ዝብሉ ዘለዉ ብኻለ ዘረርባ ሕቶ ናይ ኣፍደገ ባሕሪ ሲ ብዘተ ጥራይ ክንረኽቦ ዘይኮናስ ብዝተኻለ መንገዲ ብኻለ መንገዲ ክንረኽበሉ ንኽእል መንገዲ ክፍጠር ክኽእል ኣለዎ እዮም ዝብሉ ዘለዉ I don't understand ብኸመይ መንገዲ ካልእ እንታይ መንገዲ እዩ okay نقطة so ነቲ ግብፂ ኤርትራ ጠቕላላ በበይናተን ኣጀንዳ ንዓና ናብ ባሕሪ ከም ዘይንቐርብ ይገብራና ኣለዋ እዮም ዝብሉ ኣብ መወዳእታ ኣብ እንታይ ዝብል ሶማልያ ልኡላውነትና ተደፊሩ ብዝብል በቲ ናይ MOU ምሳና ክሰርሑ ይደልዩን እዮም ሱዳን ድማ ኣብ ከቢድ ኮይና ስለ ዘላ ኣንጋዲት ናይ ካልኦት ፀገም ኮይና ኣላ ይብሉ ክልተ ነገር እዩ the region is split between two opposing logics ክልተ ተገራጨውቲ ነገራት ኣለዉ እቲ ሓደ denial geography neighbors use alliances proxies groups and legal disputes to hem in Ethiopia and maintain the status quo access diplomacy كلاتهم بستفعل መንገድን ኢትዮጵያ ኣብ ደገ ባሕሪ ክብዋ ይደልዩን እዮም ንሕና ድማ ብዲፕሎማሲ ጌርና ንፍትና ኣለና ዝብል ዘረባ እዩ ኣብ መወዳእታ ቨርዲክት ኢሎም ዘውፅዋ እንታይ ትብል ዘላ እታ ኣብ መወዳእታ እንታይ ኢሎም ወሳነ ይነግሩ ባዕሎም መሲልኩም problem G Ethiopia cannot solve this with a simple port deal alone ነዚ ጉዳይ ናይ ኣፍደገ ባሕሪ ዝበሃል ዘሎ ሓደ ዲል ብምግባር ጥራይ ክትፈትሖ ትኽእል ፀገም ከም ዘይኮነ ክርዳኣ ክኽእል ኣለዎ ኢትዮጵያ ይብል ኣሎ ካልኣይ the solution without a regional security compact that eases neighbors fears and any port Ethiopia gains will remain politically and militarily vulnerable ስለዚ ብዘይ ናይ ፖለቲካዊ ምርድዳእ ከምኡ ድማ ናይ ዞባዊ ናይ ፀጥታዊ ሴኪሪቲ ምትእስሳርን ምርድዳእን ንካልኦት ሃገራት ኣፈራሪሕካ ወይ እውን ካልኦት ሃገራት ስጋኣት እናተሰምዐን ክትረኽቦ ትኽእል ወደብ ኢትዮጵያ ብፖለቲካ ይኹን ብካልእ ሽግር ክፈጥረላ እምበር ጥቕሚ ከምፅኣላ ዝኽእል ኣይኮነን እዮም ዝብሉ ስለዚ ብሓፈሻ ኩሉ እቲ ዝኸድዎ ዝነበሩ መንገዲ ኣብ ገጾም ንላዕሊ ገጾም ዝሸንዎ ሲ ኣብ ነፍሶም ይወርዶም ኣለዎ ኩሉ እቲ ዝገብርዎ ዘለዎ ዕንደራ ኣብ ደገ ባሕሪ ዘምፅእ ከም ዘይኮነ ይዝርዶም ዘሎ ስለዚ anyway ንብልፅግና ዝብሎን ዝገድፎን ደጋጊምካ ተዛሪብካ ዝመፅእ የለን ኩሉ ነዚ ምዚ ኣብዚ ንሪኦ ፀናሕና ዝገብርዎ ዘሎ ፕሮፓጋንዳ ባዕሎም ኣምፂኦም ነቲ ሕቶ ባዕሎም ከም ዘይከውን ድማ ክእመኑ ከለዉ ኢና ንሪኦም ዘለና ስለዚ this is what's happening ከመይ ዝበልዎ deluded ዝኾነ ብህውተታ ዝተባዕተ ጎረቤት እዩ ዘለና ናባኻትኩም ይገድፎ ማለት እዩ ካብ ቀፂሎም ነቲ ኩነታት ናይ ትግራይ ካስከ ክንርኢ ኣብኡ ንህወሓት ኣብ ልዕሊ ህወሓት ዝገብርዎ ዘለዉ ኩነታት ንበይኒ እዩ ልዕሊ ህወሓት ኣንቂዶሞ ዘለዉ ካላርስ እዩ ሓንቲ ጉዳይ ናይ ቀይ ባሕሪ ከይሰገርክዋ ከለኹ ለንቀነ ኣብ ሶሻል ሚድያ ትዘውር ዘላ ድማ ኢራን ናብ ቀይ ባሕሪ ትመፅእ ኣላ ብመንገዲ ሱዳን ብመንገዲ ኤርትራ ብመንገዲ ሑቲ ዝብል ዘረባ ድማ ከም ትሪእዎ ዘለኹም ኢራንስ ቱ ቾክ ፖይንት ስትራቴጂ ዝብልዎ ዘለዉ ካብ ወሽመጥ ሕርሙዝ ወፃኢ ኢራን ብሙሉእ እቲ ቀይ ባሕሪ ኮንትሮል ክትገብሮ ትፍትን ኣላ ዝብል ዘረባ ንሰምዕ ኣለና again unfounded ዝኾነ ይኹን ርክብ ዘየለ ምስ ኤርትራ ዝኾነ ይኹን ዝተገበረ ነገር የለን but they always using those kind of animations ምስ ኤርትራ ርክብ ከም ዘለዎም ኣባፅዕ ከም ዘለውን ናብ ዓሰብ መፂኦም ከምኡውን ምስ ሑቲ ገይሮም ንኩሉ ክቋፀርዎ ከም ዝፍትኑ ዝግበር ዘሎ ዘረባ እዩ ኤርትራ ኣብዚ ዝሓለፈ ኣይደነው ንክንደይ ዓመታት ምስ ኢራን ዝገበረቶ ነገር የለን ካብ ምስ ኤርትራ ክትብሉ ኢራን ምስ ኢትዮጵያ ዘለዋ ዝምድና ዓቢ ምስ ካልኦት ኩሉ ናብ ከባቢና ዘለዎ ትማሊ ናይ ሓደ ናይ ኢራን ዲፕሎማት ኣብ ምስ ኢትዮጵያ ተራኺቡ ሕቶ ናይ ኣፍደገ ባሕሪ ናትኩም ንርድኣሉ እናገለገለ ኢልዎም ስለዚ again በት እንታይ እዩ ንሱዳን ኣብ ሱዳን ነቲ ሰራዊት ናይ ሱዳን ማለት እዩ ምስኦም ዝሰርሕ ሓደ Muslim Brotherhood ገለ ስለ ተባህለ ነቲ Muslim Brotherhood ድማ ኩሉ ግዜ ናብ ኢራን ከፀግዕዎ ስለ ዝፍትኑ ኤርትራ ድማ ምስ ሱዳን ትሰርሕ ኣላ ካብ ዝብል ንኤርትራ ንምፅላም ንኤርትራ ንምክፋእ ዝግበር ዘሎ ኩነታት እውን ንርኢ ኣለና እዚታት እውን ንግረ መንገድና ክንሪኦ ክንክእል ኣለና ግምት ክንወስደሉ ክንክእል ኣለና ናዳት ካልኦት ሓይልታት ብፍሉይ ኣሜሪካ ኤርትራ ምስ ኢራን ትገብር ኣላ ዝጠፍኦም ኣይኮነን ግን እቲ ናራቲቭ ዎር ግን ንኤርትራ ንምፅላም ዝግበር ብዝፈልጥዋን ዘይፈልጥዋን ዝውዕል ዘሎ ኩነታት እውን ምርኣይ የድሊ ንቐፅል ኪኖቲ ናይ ሱዳን ድማ ናይ ፋኖ ሓደ ዝወፅእ ዘሎ ንርአ ለንቀነ ፋኖ ዓብዪ ወታደራዊ ሓይሊ ኣመሪቑ ከም ዘሎ እዩ ዝንገር ዘሎ ኣብቲ ዝገበሮ መመረቕታ ድማ
ምስ ኣብ ጽምዶ ይኹን ካልእ ኩሉ ምትእስሳራት ክኣቱ ከም ዝኽእልን ምስ ዝምልከቶ ኣካል ክሰርሕ ከም ዝደልን ምስ ኩሎም ሓይልታት ሰሪሑ ነቲ ጸላኢ ክኣሊ ከም ዝደልን ገሊጹ ኣሎ ንሱ እውን ሓደ ካብቲ ውይ ዘብሎም ዘሎ ይንበልጽግና ስለዚ ንህወሓት እኳ ብፍሉይ ታርጌት ክገብሩ ይፍትኑ እንተለዉ ግን ጎኑ ጎኑ ነቲ መን ኢኻ ትብሎ ንፋኖ እውን ኣይገድፎን እዮም ዘለዉ ንጽምዶ እውን ኣብ ከምዚ ትሪእዎ ዘለኹም ፀያቂቶ ከሎ ፅሩይ ማይ ስተኒ ብዝብል ዝመስል ነቶም መራሕቲ ናይ ህወሓት ብከምዚ ገይሮም እቲ በአምሓርኛ ዝብልዎ ዝነበሩ ስለዘይሰርሓሎም ሕጂ ብእንግሊሽ ገይሮም ንሕና ኣዲስ ኣበባ ንሃንፅ ኣለና እቲኣቶም ድማ ሃገሮም የብርሱ ኣሎ ብዝብል ከም ትገብሮ ብተደጋጋሚ ትክሲ ዝገብርዎ ዘለዎ እዚ ኣኒሜሽን ቪድዮታት ባዕሎም ዝገብርዎ ዘለዎ እዩ ህወሓት ከም ዝገበሮ ጌርካ ነቲ ፀለም ምርኣይዎ ክሳብ ክንደይ ኣብ ሕማቕን ፀገምን ወፊሮም ከም ዘለዉ ኢና ንርኢ ዘለና through negotiations and avoid actions that could undermine the progress achieved over the past 3 years. Keep scores. بزخونه تي تقبر زلو نوع بريتوريا هو حاتيوم دفرت سوى زلو نزبل زربا نمقلح بإنجليش كيرو سفي زخونه بروباغاندا يقبر له تتقرأي دما كبيد فتنة كبيد مخاتيت بيمالو تأتوبة ሁኔታ ላይ ነው ያለው ህዝቡ እንዲህ ብሎ ሊጎርሰው ሊበላው ያሰፈሰፈ ህዝብ ነው ያለው አዲስ አበባ መላ ኢትዮጵያ ውስጥ አይደለም እንዴ አዲስ አበባ ያላችሁ እንደዛ እኮ ነው እንስማው ጠንከር ያለው ጉዳይ በርግጥ በጣም ብዙ ኃይል ያው በአካባቢ ያለው ኃይል አሰባስቦ የራሱን ክልል የራሱን ህዝብ ለመጨፍለቅ 2013 ወደ ትግራይ መጥቶ የሚችለውን ነገር ተፍጨርጭረዋል የትግራይ ህዝብ ተደራጅቶ አንድነቱን አስጠብቆ ያው በ8 ወር ባልሞላ ጊዜ ከትግራይ ተጠራርጎ እንዲወጣ ተደርጓል ተገድዶ ተጨፍልቆ የአሉላ ዘመቻ ያገኘው በሐፈሻ ተጋሩ ፍጹም ናይ በቲ ናቶም ብናይ ትግራይ ሚድያ ተወጽ ዘሎ እዚ ኒ አብይ አሕመድን ፈቀራናቱን ፍርህ ከም ዘይብሎም ከምትናቱ ፕሮፓጋንዳ ናይ ኩናት ንጎምሸትን ዝገብሮ ዘሎ ሳተምውን we're not afraid of you ብዝብል መንገዲ ቅድሚ ሕጂ ስዒርና እንበርኪኽና ኢና ውፂናካ ሕጂ እውን ተመፂኻ ፀፊዕና ረጊፅና ኢና ክነውፃካ ዝመስል ዘረባዮም ዝምልስሉ ዘሎ እዚ ድማ ነቲ ዝብሎም ዘሎ በቲ ፅምዶ ወዲ ፅምዶ እናበለ ዝኸሶም ዘሎ ተቐባልነት ከም ዘይብሉ and they are ready to face him at whatever he wants to do ክገጥሞ ድልዋት ምዃኖም ግን ናታቶም ቶም ቀንዲ ፀገምናቶም ቶም ባንዳታት ኣብ ኒው ዘለዉ እዮም ቲፒኤፍ ስምረት ገለመለ ናይ ስምረት ገሊፅዎ ኣሎ ሓንቲ ነገር ግን እቶም ሓደ ሓደ ይሕቶማ ነቶም ምስ ደሞዞም ምስ መኪኖም ምስ ኩሉ በነፊቶም ንዑና ኣብዚ ይኹኑ እናተባሃሉ ብለይሎም ዝወፁ መናእሰይን ጀነራላትን ኣንደርማይን ናይ ምግባር ቴንደንሲ ዘለውን እዩ ዝመስል እቶም ወፂኦም ዘለዉ ጀነራላት ኮሎኔላት ወታደራት هاي إذناي تبيلف وجل حزوة زلو بوليتيكا بتمنيان عجب كام خد عند اللين يلوم كل تقوم قديفهم زون سباتيهم هذه عمان من تعيش مزاي كودن هاي سبرت حشهر كوني أميل كام جمات حد جزء نهاتهم عند الماين مقواريو ثم رحتين هبارة تقدمتهم بوليتيكا بزح فلتهم وتقدرات راح يكونون هذه ناي سبرت حشهر كي تقبروا بزول تدليون ولا حتى تدلون ولا رايا يقبلون ودندرو يقبلون وش قبره يقبلون ودواته يقبلون زوده يقبلون ولاتو كاوز لعل نجر نهلون يوم بالله نايلهم مسيوم ما نم زي دفهم ما نم زي قدرهم سلازي لتناتهم انتاشمون وزي هذا عندكن تنايسول من قصاصن تنايو سراويت من قصاصن بفلاي جيوغرافيكالي حدب زخنلو خبابي كما يجينا انا نوهدو خمي جرنا أنا أدرى على تقمن مصلول كام حساب بتقال سيستكم نجاريو سولكا كم تري وام دلهم تي ناي بعد ساعات كانوا جيتا شوردان فجيميو وحدات كفتري كارون زلوا كل نجار موهات أبي وام كم زلين عن رجالنا I think بمسرته ون حنت بزيا قال ملس بلد تاسك سمعوا ناخذ شوات ناي ملطاف ناي انتن خرستن كف زربا ناي مزراب قد مدار ايد لخو إذا حكم مزراب ولا من لسنت هالو أنا جيت أشوف أصفى بروجكت يوم. إسعامت زجاجة بروجكت ولا إيه إسعام. أنا حقيقي من تاي يوز بروجكت إز تدليو
ናይ ስድራ መለስ ሹም ምጥፋእ ንምንታይ እዩ ተደልዩ ንዝብል ድማ ንጌታቸው ኣሰፋ ንሰምሃል ብፍሉይ ስለዝፀልኣ ወይ ስለዝፈትዋ እዩ ኢለ ኣያምን ንሽምክ ንዓኸ ዘነፃፀረ ዲ ነይሩ ገና ካብ ንእስነት ከጀሚሩ ሰምሃል ካብ ዝተፈላለዩ ሰባት ወሊዳ ዝብል ኣብ ማሕበራዊ ሚድያ ኣብቶም ይምታኽ ነይሩ እዩ ዋላ መለስ እንዳሃለወ እየ ዝብለካ ዘለኹ ድሕሪኡ እንዳገደደ ኸይዱ እዩ ከም ዝበልኩኻ ግን ኣባይ ዘነፃፀረ መስሉን ማለት ኣብ እንትን ናይ መለስ ዊከስት ሊንክ ሰንሰለት ድኹም እንትን ኢሎም ዝወሰድዎ ስድሩ እዩ ብቐጥታ ንኸጥቅዕዎ ስለ ዝኸበዶም ብጓሉ ብሰበይቱ ብስድሩ ንምጥቃዕ ዝሞከሩሉ ኸይዲ እዩ ዝብል እምነት ኣለኒ ዋላ ኣብ ናይ መለስ እውን ግን ፐርሰናሊ ኢለ ኣያምንን ማለት እንትን ዝብሎ ነገራት ኣሎ እዮም ጌታቸው ወረቐት ከቕርበሉ ተለኹ ሻሎ ኢሉ ይድብርየለይ ነይሩ ዝብል ቅሬታ ከም ዘሎ ይፈልጥ ደብረፅዮን እውን ናብ ማይጨው ደብሪ ንዝብል ቅሬታ ከም ዘለዎ ይፈልጥ ፈትለ ወርቅ 79 ሕሰቦ ብዘይ ኣግባብ ገምጊሙኒ ወዲ ዜናዊ ዝብል ቅሬታ ከም ዘለዋ ይፈልጥ እዚ ኩሉ ቅሬታ ሰብሓት ወደይ በሊፁኒ ኢሉ ዝቐንእ ሰብ ኣሎ ኢለ ኣያምንን እዚ ናይ ግሊ ክኸውን ይኽእል ካብኡ ንላዕሊ ግን መጥቃዕታ ዘድለየ ነቲ ልምዓት ስለ ዘይደለዩ ነቲ ሓሳብ ስለ ዘይደለዩ ነቲ ሓሳብ ክትፍኡ ስለ ዝደለዩ ናብ ከምዚ ዓይነት ኩነታት ንክንኣቱ ስለ ዝደለዩ ተቆፃፃሪ ዘይብሎም ጓል መለስ እያ እዚኣ ትሪእዋ ዘለኹም መብዛሕትኡ ግዜ ኣብዚ ሚድያ ፈቲና ፀሊና ነቲ ፖለቲካ ናይ ትግራይ ኣብ ኣንፃር ኤርትራ ኣብ ዝኸድሉ ክንሪኦ ከለና ይኹኑ ሕጂ በቲ ሌጋሲ ናይ መለሲ I don't think ወላ ነቲ ናይ ምስ መለስ ዝነበሮም ኩነታት ብፍሉይ ክጠቕስዎ ዘይትሰምዕ ኣሲ ኣብ ዘበነ መለስ ኢትዮጵያ ፅቡቅ ከም ዝነበረ ግን ነቲ ናይ መለስ ሌጋሲ ወላቶም ተጋሩ ባዕሎም ኮምፕሮማይዝ ዝገበርዎ እዩ ዝመስል ሓደ ድሕሪ መለስ ኣይተዓሞምን ንሶም ወላ እውን እቲ ድሕሪ መለስ ምስኡ ከለዉ ዝነበሮም ፍሕፍሕታት ክኸውን ዝኽእል እዚ ኣብዚ ከም ዘውዲቕዎም ዘሎ ስልጣኖም ሉዝ እናገበሩ ከመይ ጌርካ ኣብ ኣዲስ ኣበባ ሰንትራል ፖለቲካ ክትፃወት ፀኒዕካ ከዲምካ ክትወፅእ ትግደድ ሲናሪዮ ፕላኒንግ የለን ሕራይ ኣብይ ኣሕመድ ክበልፀካ ይኽእል እዩ በት ኣነስ ናይ ህወሓት ዘይበርሃለይ ብዙሕ ነገር እዩ ዘሎ ክሳብ ክንዲዚ ከመይ ገይሩ ክወድቕ ክኢሉ what happened like you have a 26 years experience ካብ ስልጣን ካብቲ ዓብ ስልጣን ክትጎድል ትኽእል ኢኻ ክትወርድ ትኽእል ኢኻ ሓደ ጁኒየር ከም ኣብ ዝኣመሰለ ቶታል ነቲ 26 ዓመት ዝሃነፅካዮ ኣብ ውሽጢ ሓፂር ግዜ ሃዲምካስ ንመቐለ ዝህዲ ምክንያት ነይርካ didn't you have any other things to tackle this I still ምስ ግዜ ክወፅእ ዋለባት ብዙሕ ምስጢራት ንድወፅእ ግን still እቲ ናይ ህወሓት ክሳዕ ክንደይ ብሮክን ዝተሰባበረ ትካል ከም ዝነበረ በዚ ይኸትፈል እምበር ኣብይ ኣሕመድ ዝመስል ሰብ መፅኡ ካብ ስልጣን ከም ዝገይሩ ፎሪ ከውፅኣካ እሞ ከባጭ ወልካሲ 2 ሞት 10 ሞት ተበልካዮ እውን ንመለስ ይፈትዎ ዳይፈትዎ እንተይኮነስ he was part of their story ኣብ ዙርያ ናይ መለስ እውን ራሊ ክትገብር ዝግባእካ ንመሕበሪ ክጥቀመሉ ይግባእካ ግን I think ህወሓት በፂሖሞ ዘለዎ ደረጃ ካብ ዜሮ ዝተበገሰ ከም ዘይኮነ እውን በዚ ትሪኢኻ ግን anyway it is part of ወላ ብኻልእ እውን ኣብዚ ጉዳይ ናይ ወርቅን ገለመለ እውን በብዙሕ ኮለል የብልዎ ኣለዎ ግን this is their thing እጂ ኣብቲ ናትና ጉዳይ ክንሰግር ኢና 2-3 ሪፖርት ኣለና ዓለማዊ ትካል ፋይናንስ ከባቢ ኤርትራ ኣንጻር ብከላ መሬት ዕቀባ ህይወታዊ ብዙሕነትን ምክልኻል ለውጢ ኣየርነት ተካይዶ ዘላ ፃዕርታትን ንምድጋፍ 8.4 ሚልዮን ዶላር ሓገዝ ከም ዘፅደቐላ ተገሊጹ ኤርትራ ተበርክቶ ልቀት ኣየር ውሕድ እኳ እንተኾነ ብሰንኪ ለውጢ ኣየር ሓንቲ ካብተን ዝያዳ ዝተሃሰያ ሃገራት እያ ይብሉ ጸብጻባት እቲ ሃገር ኣዜብ ብርሃነ بمسألة حبريتا بروجكت لمعت حبرات هاجرات زي زلاقي أتحاحز مريت نمرقاقاتن هيوات حبرات سب نممحياشن زعلمة حدش توقسو بمنستري مريت ماين أكوابن إرترا مس بروجكت لمعت حبرات هاجرات بمتحبار زفت ساميو زي نحا مشتعمتات زتنحر بروجكت مس مرقاق مريت لو إيكونتات عير مقدال فرامنت حمدن وحدي وحسنت مقبن نزت عساسرو بالجهودات نمفتح زعلميو زي توقسو سنة هيواتاوي أكوابي بمحداس مسلوتي عير زسانة حرشا بمسفحن
ስርዓተ ምሕደራ ብምሕያልን ኩሉ ዘጠቃልል ኣገባብ ዝኽተል ኮይኑ ዓቕሚ ሓረስቶት ንምሕያል ዕላማ ዝገበረ ምዃኑ ወሲኹ የረድእ። በዚ መሰረት ኣብ ባይታ 6294 ሄክታር ዝረቐቐ መሬት ክሓዊ ክግበር እንከሎ ኣብ 11851 ሄክታር ሕርሻዊ መጓሰን መሬትን ኣግራብን ድማ ዝሓሸ ኣተሓሕዛ መሬት ከተግብር ምዃኑ ይሕበር። ደረጃ ሕብረተሰብካ ልዕሊ 25,000 ሰባት ፍርቀን ደቃን كم تريوا زلهم بحكي تحقسيو زي نتي environment نايرترا أكباب نايرترا نمعكاب حمدن مريتن نايرترا نمعكاب نايشو من مليون حجز إيرترا رغيبة نتي ما توت نتي عدنا نمعكاب زكي برزولو أبركتو قبر جميرو مالو سناي تبقسوي سبوق تبقسوي درو لنكني كرمتاو ما توت تمهارو نايرترا أقراب نمتكال نتكبابين محواي زو تبقسو تاتي قبرو خمزلوين نري زي ኤርትራ ዘላቂ መፍትሒ ንክትገብር ዓበ ሓገዝ ገብረላ ዝኽእል እዩ ብርግዝ ሓከነ ምዝራብ ኣነሲ ናይ ምዕባለ ጩራ ናይ ኤርትራ ወይ እውን ናይ ምዕባለ ናይ ግስጋሴ ዜናታት ናይ ኤርትራ ካበይ ትረኽቦ እንድሕር ኢልኩምኒ ካብዚ ናይ ዩኤን ኤጀንሲስ ዝወፅእ ሓበሬታ ፋኦ ምስ ሚኒስትር ሕርሻ ንከምዚ ክገብር ደልዩ ዩኤንዲፒ ከምዚ ገይሩ ዩኒሴፍ ከምዚ ይገብር ኣሎ ዩኤን ኮኦርዲኔተር ከምዚ ይገብር ኣሎ ባንኪ ልምዓት ኣፍሪካ ከምዚ ይገብር ኣሎ ንሳቶም ነቲ ዝገብርዎ ፀብፃብ ስለ ዝቡና እቲ ዝኸይድ ዘሎ ምዕባለ ንክትፈልጥ እውን ተስፋ ትረክብ ብጣዕሚ ተስፋ ዝበካ ንሽተይ ይኹን ዓቢ ኣብቲ ህዝቢ ኤርትራ ንዘለዎ ገለ ነገር ክረክብ ከሎ ተስፋ ይዝበካ and this is ወለት መንግስቲ ኤርትራ እውን ከምቲ ሳቶም ዝገብርዎ በቲ ሚኒስትርታት ነናቶም ዌብሳይት ገይሩ ዝገብርዎ ምዕባለታት ሼር እንተ ዝገብርዎ ኩሉ ነገር ኣብ ኣቶ የማነ ጥራይ እንተተሪፉ ግን it's very hard ማለት ኣነ ኣቶ የማነ ዝገብሮ ኩሉ እንደ ዝከታተሎ معلتاوي أكلنا يسرحي سلزوخنة نتفليز بالنسبة ድማ نباهم نقرب مالتيو بحفش عجن تي زي نيماتوت جبر زلا بعدنا تسفاز بكميو تسفاز هبيو بفلاي تنايت كرم تاو ماتوت أنا البتاني نقر كون أنا بهوتك قدام يتصبغ دمزر هاب كله أب شنتي أتبتين 9 شو عتندي ولا 9 شو من تاني كرم تاو ماتوت كيده 9 شو من تاني مثلاً كرم تاو ماتوت كيد ناسي الرزاز بالكباب بس إني متشنبوني يرنا شو 5 سنين وي أوكي 9 شو من تن كبابي مثلاً كينات ناي ويانا جميرو سلزنا بري تعليم كاتو وسيخوني يركبيدي نيرو تماتوت شو المهم كابو مستملسنا دحري تمرت مزجمر كايدو موسكاز مساكا 180 نقفة دي ولا 170 نقفة وسيدنا ماي جودنس كبزع زنبر زغنزب زي أنا شعوز بقى فنتحت حيا بيل نخب لكم خليه ولا كما يدخدوا سبات كده هون تنخنجزو دو قالوا بزو غنزب ينيرو زغنزب زي بزو ነገር ይዝገብረል ከማለት እዩ ኣነስ ናይ ብሓቂ ተሓጎስ ኩሉ ደመስክ ሰብሎሙን ይዝክሮ ኣሎ ስለዚ ማቶሲ ኣነ ከይድ ብዙ የፅዕር ነይረ ቅድሚ እውን ማለት ንሽተይ ነይረ ግን ጉልበተይ ኣካላተይ እውን ንሽተይ ነይሩ ግን ከይድ የምስ በልኩት መምህር ኣይትኸይድኒ ኢኻ ስኻ ንሽተይ ኢኻ ዘለካ ብለኒ ነይሩ ተንደሞዝ የገድሳኒ ነይረና ከምታ ዝበልኩም ድማ ሰሊጥኒ ተንገንዘብ ወሲደ ኣይሆፕ ትማቶት ናይ ኤርትራ ኮሚሉ ክህሉ ምክንያቱ ክሳዕ ክንደይ ጠቃሚ ነይሩ ከም ተምሃራይ ከለካ ትምህርቲ ክጅምር ከሎ ክዳን ግዛለይ ስረ ግዛለይ ቦርሳ ግዛለይ ክትብል ኣይትኽእልኒ ኣነ ኮሌጅ ነይረ ስለዚ ኣብ ስድራይ ገንዘብ ክወስድ ነይሩ ናብቲ ኮሌጅ ክኸይድ ከለኹ እዚ ደሞዝ ግን ብዙሕ ይቀይረለይ ክሳብ ሕጂ ዝክረን የተን ገንዘብ ኣብ ምንታይ ከም ዘጥፋኽዎን ስለዚ ነቶም መንእሰያት ድማ ክሳዕ ክንደይ ተራ ከም ዘለዎ ኣነ ሕጂ ሎሚ ክርኢ ክዛረበሉ ደልየ ዘለኹ ናይዚ መንእሰይ እስከስምዑለይ سمي إنجنير رفاعي بكير بحال كاب زوبا عن سبع نو زوبا حمل مالو بيت مرت في الدار بدما كم ممر كوينا سرح له مالتي إذا يزيد له مثلا له بروجكت ما حد عين الدمس لا جن كل تسرح كوينا ANN based fault detection location and classification نبرو كفالنا AI ways سبصرها بالحقينو artificial neural network خليك كم زنا AI data أمثلة تمهرمو شعور نتزعزز كيف صح حال كذا حرس راح خونا له مالتي إذا لما مستناتي عودة التحاز مس إلكتريكاون إلكترونيكاون مهندسنا استحاز مس سجامات كل اللي دخل سرح حلو حجي كد محجي زخون يكون أب بالونا إلكتريك بلشت مزكاتم نفس وقف بالو نوردو نريبو زفتشن زليل نيرو مالتي بس أنك زخاء جزء وصل نيرو تسجم نخل لا مالتي إذا أبز قريب على لاجن ببيبر ناي كامباسنا نبرت كوينا بسلسلة 7 سرحتها لك أزيان سلسلة أبزن ريندلنا بلوكات بتن AI بلوكسين ويكا artificial neural network نبلو بحفشة كابزيك سأبزلو إذا كابتنا إلكتريك مومنت شوينا كسب دلنا ناتنا لود مالتي يكون أمونغو فولت مزكاتم كا إذا سلسلة زين كسر حلواني نعمل بتناتنا تاشمو مالتي أبز حجي لك فولت خكات زي من سيزي مجمريا أبي مهران لما سيلكم نعجرم زبالة نزمن سيزي أبى بقول عدي أبتبيت مرتيز مرزلو فردار مالتيو نبدأ مجمريا he got my attention already مهنياتو تعدسي كتك أصاب بميدياسي
نشتي عدي سلزغنا أبعدي يمكن أب ميديا زعكل كتسمع هندبت سلزغنا كالاي this guy is a genius ممرنا كممرنا زعب مويه لك تقولون تقولون توم دا إلكتريك أب كرنزو لوسي نزل سبزي وسيدهم سلمنتا أبوش توم زي يسرعوا I am still shocked أنا زي أبي إرترات كالت زلوني I'm pretty sure نزل سبزي زي كالت غينو تكون تغلقها because he's a genius بلع سبي كنت محجونا أمسي لكم نيري so innovative حساباتي زلوا توم دا إلكتريك سي ناي كرنسي سقاماتكم زلوهم رقص أنيا ناي كل هاجر ناي كل كتماكم سلزغني نزل سبزي وسيدهم ممر انديو فلا دارب روحوا يكون أنا هوب مسوي يسرح كهون because he has a lot of solutions ما حد مفتوحي زلوا نتنا إلكتريك سقام إيرترا هاتو دلي أنا سقام زي هذا جزي أنا أبعدنا زريو نبل حس أقام يبلنا من سيات ناسي نبل حس أقام يبلون ناي تعرض أقام يبلون ناي تبلا حتى ناي متعسف أقام يريال لهم نزلوا أنا مصوري تومن سيات كجانني لو يجليكم نبل حس أقام يبلون بلحتيهم زين فترة ونت جبرو بزو قل فترة ونسي كم تزدلسي أبكو طبعا زين ريو ويكتو كمولو توم من السرطات ويجلس منتل زي بلوم سي جرمني وكم يوم عينت حنقول ثابت رغبه أبز عالمكو أبز معربة عالمكو خمسة حنقول زي لوكو كابين فرسكو منشيتهم دوزدوا منشيتهم يدبلكو وددريو innovation حدش حساب كفتر زغلكو أبز وقو كويو حدش حساب كم زين عزياتهم تريور لهم حسابات دمنشوكو كامباني تاتكو تطوع يبلوني بقى أنا حقريك سرحي أنت يلو ترى بتناي منقص سرعة ولا تناي منقص سرعة أنا بسوي زلنا سلزنا برناي منقص سرعة مع عبد موزي زلوا نابنا زمان مركوين وزلوا ممرنا أبز عدا أزي كبر سرعة قد كم زين عايز ودي حساب نزلوا مني رابز حقرزي توم كامبانيتات نا إلكتريك مسوس تهاعزو وين إلكتريك نبرد سرعو من شيء تم موصل ونير أبير تراجن كم زيوم عينت أسات سنها اللي وقلوسي again sorry إن ممرنا يعيكم كرانا كم ممرنا زعب ما يلا سلا ممهرانة أنا بس أكو سخونة درجة بس أنت وينه سلا ممهرانة بس أيو ممهران عبد كبري زلني ممهرون نير يعني انتين مالتي جن زمان سيزي is brilliant ما نسي why don't we use it يعني نعطي زيادة قد مع اللزغ البوتا إلكتريك لا تزلوا in fact أبتنا إيرترا من السرطات ناي عبيت إن إلكتريك وسيت كون كنت كملت غير غماناتو استجبنا إيرترا ناي بالوتات استجبنا يقولن كفت زغل مفتوحي دلوا كلايك زي ذا presentation ده بس هذا اللوحانة but anyway somehow أرجع أني قال حدا سبرجي كم يجيركم يوم تنقفز بلا نسب الله there is a guy who always نزل إحنا نروي زلنا نزل سبزي أجاينا هجرزي نز أجاجنا بوتون تتكلم كله ترى زيادة وتصيد دم سألك ندحري أبتبوتو دليل تتكلم كله تسجع يباخني إذا سبزي ممريو ويونا إلكتريك ممر كقبر ولا من إلكتريسيتي ممر أبزناي ما حبارات دي قال مهناتي أنا كريو خلقه سأكوننا إلكتريك مرد أتزلني كنت solutions تسولزل ترى سب كردوز خل سما يكون لازم نزين أجرز أجاتات يبكايو حاجة استجير كله سلا عليك خيد دخليو أنا البعض عد أنا كم قليل لندحري تكالنا تابير ترى تمسريتي أكسب شو كابتن كا لعلبة إكاخ صنحني خاجن I would happily مسوك سرع دسم بالنير I hope إذا كم قليل لا تفيدي بس يحطوا حسابات له مسوك سرع دسم بالنير أنا جن again ما يدروتن أجاتات يدروتن نزيك هون لعلنا حجر زيارة خجل جن زغل كويس معني بس خلنا جن أبز channel كل جزء انتهي حساب كنا بندلينا تتصابوا سبات لهم حساب كنا بندلينا تحسبنا أثناء صبوت غينت ويوزوا كابوز بلش حساب تلكم جن كابوز بلش حساب وصغلوا فهمت حساب يبقى لكم أي تقاوم لو ما حساب زغدة لايك جبروا شير جبروا ريتوق من حسابكم قدفوا thank you